Everybody ንራህዋ ክሰደላ እየ ኢንቪቴሽን። ረሃዊት ኣብዚ ሰዲደልኪ ኣለኹ፣ ናብ መሰንጀር ክሰደልኪ እየ ሕጂ። ኦኬ። እዚኣ ሰዲደልኪ ኣለኹ ረሃዊት፣ ሕጂ ኣብኣ ኣቲኺ let me know. Welcome, welcome ረሃዋ ዮሃንስ ሓፍትና፣ ኦረዲ ትፈልጥዋ ኢኹም። So ሰዲደልኪ ኣለኹ፣ ኣብኣ ክትኣትዊ ብል ማለት እዩ። ኦኬ። ኦራይት፣ ንዓ እንዳተፀበኹ ከለኹ ኣብዚ ክገብረልኩም እየ እቲ ምልክታት ናይ ኦቲዝም። ሆፕፉሊ I'm gonna ነብሰይ ከውፅአ እሶም ምእንቲ ክትብልዎ። Alright, so ረሃዋ መፅያትና ኣላ። ትሰምዕኒ ኣለኺ ምሽ ረሃዋ? ረሃዋ ዮሃንስ መፅያትና ኣላ። ሕጂ ሰሪሕላ ኣሎ ማለት እዩ። So we'll go ahead and talk. This is my sister ረሃዋ። ብጣዕሚ ተብልና ኣነን ረሃዋን ከምዚ ኩሉ ግዜ ዝብሎ፣ እግዚኣብሔር ኩሉ ግዜ ፋሚሊ ገይርና እዩ ንኩልና በዚ ናይ ኦቲዝም ንብል ማለት እዩ። ስለዚ ረሃዋ ሓፍትና ከዓ መፅያ ኣላ ሕጂ፣ ትፈልጥዋ ኢኹም ብዙሓት። So we'll be talking about ናትና ስቶሪ ከዓ ብኸመይ ተቢልና and ኩሉ ነገር። So it's amazing እግዚኣብሔር ብኸመይ ይሰርሕ ኢኻ ተብሎ ማለት እዩ። እስኻ ንህዝብኻ ክሰርሕ ኢልካ ተብል፣ እሱ ከዓኒ ብውሽጢ ውሽጢ ከዓ ንዓኻ ይሕግዘካ ማለት እዩ። So ረሃዋ is one person to me፣ ፋሚሊ ናትና፣ she's like an angel መፅያ ደበለት እያ ዝብል ማለት እዩ። ኩሉ ግዜ ከም ዝብሎ ጸሎት ሳዕሽም እንዲኻ ኩልኻ ትገብር ምሽ፣ እግዚኣብሔር ከዓ ነቲ መንገዲ ኣርእየኒ፣ ሳይን ስደደለይ ትብሎ ምሽ፣ እሱ ከዓ ይሰደልካ። ንዕኡ ክትፈልጥ ግን ኩሉ ግዜ ከምዚ ዝብሎ ምስ እግዚኣብሔር ኮኔክሽን ክህልወካ ኣለዎ ተኣሽሙ። ስለዚ ረሃዋ is one person ብጣዕሚ ብኸምኡ እግዚኣብሔር ዘራኸበና ማለት እዩ። And she's amazing mom, amazing human being፣ ሰብ ማለት እዩ ኣብ ኩሉ ተኣሽምኣ። ስለዚ I'm always happy ምስ ረሃዋ ተኣሽም ክነብል። ብዙሕ ከማን ኣይራኸብን ኢና፣ ግን ክንራኸብ ከለና it's just amazing። ኣብቲ ዝበልናዮ ኢና ነብል። That's how you know ኩሉ ነገር ተኣሽም ብል ማለት እዩ። Anyway፣ ከየበልክኹም welcome again። ከእትዋ ሕጂ welcome ንመጻኹም። Alright፣ ረሃዊት ወልዕያ። Hello, hello ረሃዊት፣ welcome. Welcome። ደሓን ዶ? ምውሻብ ከመይ ይገብር ኣሎ? ምውሻብ ከመይ ይገብር ኣሎ? ቢዚ ገይርና። ምስ ደቅና ምስ ተኣሽሙና ሕጂ መምሃራን፣ ፉል ታይም መምሃራን ኮይንና ኣለና። And ኩሉ ነገር፣ everything። ግን እግዚኣብሔር ብጣዕሚ እንታይ እዩ ዝብል፣ እግዚኣብሔር በዚ ተሓሊፍና፣ በዚ ተሓሊፍና እግዚኣብሔር ብጣዕሚ ተመስገን ኢና ንብል። ከምዚ ኩሉ ግዜ ከዓ ነቲ ካባኻ ዝኸፍአ ዘለዎ እንዳረኣኻ ማለት እዩ። ኣብዚ ሕጂ ግዜ እዚ ሲ ገዛና ሃሊና ኣትሊስት ኩሉ ነገር ቾይስ ኣለና፣ ዝተፈላለየ ተኣሽሙ ማለት እዩ። ስለዚ always ነቲ ፅቡቅ ዘለና እንዳበልና ተመስገን እንዳበልና ንሕለፋ እዛ ቦታ፣ እዛ ግዜ እዚኣ። ንእግዚኣብሔር ከዓ ቀልጢፉ የሕልፈልና፣ ቀልጢፍካ ሕልፈልና ኢና ንብል። ብጣዕሚ ኩልና ኣብ ኩሉ ዓለም ዘለና ማለት እዩ፣ ኣብ ሓንቲ ጃልባ፣ ኣብ ሓንቲ ተኣሽሙ መርከብ ኮይና ኢና እዚኣ ነብላ ዘለና። ስለዚ and I see you ብጣዕሚ ኣብ ኦንላይን ይርእየኪ ኣለኹ፣ ተስፋ ተኣሽሙ ክትብል ኩሉ ነገር። I'm always ይርእየኪ እቲ ኣገልግሎት ትብዮ። ኩሉ ግዜ thank you ዝብለኪ because I know ካብ ግዜኽን ካብ ተኣሽሙን ኣቢልኪ ካብ ግዜ ስድራኺ ወሲድኪ ከምቲ ኩሉ ግዜ ኣነ እውን ዝገብሮ ማለት እዩ። ስለዚ ኣብ ኩሉ ተኣሽሙ ዘለና I'm always grateful ነቲ ትብዮ ሰርቪስ። ስለምንታይ ግን ናይ እግዚኣብሔር ሰርቪስ ስለዝኾነ ተቐቢልክዮ ስለዝኾንኪ ብጣዕሚ that's how you know ከዓ ተብሎ ማለት እዩ። ስለዚ let me stop sharing እዚ። Welcome everybody. So ሓፍትና ረሃዋ ዮሃንስ ከዓ መፅያትና ኣላ ሕጂ። ኣቢና እንዲ ነይሩ እቲ ቴክኖሎጂ ምስ ነቢያት ወዲእናያታ ሰዓት ማለት እዩ። እስኻ ግዜ ስለ ሕጂ ተኣሽሙ ዘለኪ ግን I know እቲ ግዜ ከዓ ተኣሽሙ እዩ። ስለዚ ቀልጢፍና ናብቲ ናትና ኦቲዝም ስቶሪ ክንኣቲ ኢና ማለት እዩ። ኦቲዝም ስቶሪ ናይ ክልቴና ዘበለና እኮ ሕጂ ክንደይ ገይሩ ኣሎ? ኦልሞስት 2018 ኢና ተቢልና። I know 2018 ብዛዕባ ናይ ኦቲዝም ኣነ ምስ ተዛረብኩ፣ ምስ ኣብ ካቦድ ወፅአ ምስ ተዛረብኩ ብኸምኡ ኢኺ ርኢኽኒ። እንታሽም ቢልኪ ናይዛ ጓል እዚኣ ተለፎን የድልየኒ ኢልኪ ኣቢልኪ ማለት እዩ። And ኣነ ከዓ ዋ መን ደኣ እዚኣ? It's amazing ዶ፣ like I said፣ እግዚኣብሔር ብኸመይ ይሰርሕ ብኸምኡ ኢኻ ተብሎ፣ because actually ኣብቲ ዝነበርናዮ ቦታ ኢኺ ነርኪ ንባዕልኺ። ቅድሜኺ actually ንሰብኣይኪ እውን ቅድሚ ይፈልጦ ነይረ፣ እሱ ኣይዝክረንን እዩ እምበር ኣብ ዋሹ ስለ ዝመሃር ነበረ። I said, "What? እዚኣቶም ከመይ ገለ?" ኢለ ማለት እዩ። ብጣዕሚ የድንቐካ እዩ ከመይ ገይሩ ኩሉ ነገር እግዚኣብሔር ይሰርሕ። But anyway, so ገለ ሼር እናገበርኩ እየ ኣነ እውን። Yeah, yes. And plus, please share ግበርዎ too. Like I said, ሼር ክትገብር ከለኻ እቲ ናይ ኦቲዝም ኣዌርነስ ሼር ትገብሮ ኣለኻ ማለት እዩ። ስለምንታይ ካልኦት ናትና ታሪክ ክንዛረብ ከለና፣ ናትና ተስፋ ክንህብ ከለና ክሰምዑ ከለዉ ብኸምኡ ኢኻ እቲ ሼር ትገብሮ ማለት እዩ። እቲ ካልእ ከዓኒ ወይ ደመነ ከም ዝበሎ ጥራሕ ሕማቕ ጥራሕ ናይ ኦቲዝም ስለ ዝሰምዕ ሰብ ብፍርሒ ኢና ከዓ ኩሉ ነብሎ ማለት እዩ። ግን ተስፋ እንድሕር ርኢ ኣለዉ፣ ዋ እዚኣተን እንድሕር በዚ ሓሊፈን ደቀን እንድሕር ለውጢ ኣርእየንሲ፣ ዋ ኣነ ከድኣኒ ኢሎም ክንዲ ብፍርሒ ብተስፋ ተሲኦም ተኣሽሙ ይብሉ ማለት እዩ። ሓገዝ ይረኽቡ። ከምዚ ንሕና ዝረኣናዮ ብዙሕ ለውጥታት ከዓኒ ይርእዩ ማለት እዩ። ስለዚ ሸር ክትገብሩ ከለኹም please, you're part of the solution ማለት እዩ። እቲ ፕሮብለም ዘይኮነ፣ ፀገም እንደገለ እንደገለ፣ you're part of the መፍትሕ ማለት እዩ ሸር ክትገብሩ ከለኹም። ስለዚ thank you ነቶም ሸር ትገብሩ። Thank you ረሃዊት ሓፍተይ። I know especially ኣብዚ ሕጂ ግዜ እዚ ብጣዕሚ ተኣሽሙ ስለ ዝኾነ thank you መፃኺ። So ከም ዝበልክዎ መጀመርያ ተረኸብናሉ May 2018 እዩ ማለት እዩ። ኣብ ካበድ መፀ ምስ ሰናይት ብዛዕባ ኦቲዝም ጀነራል ኢንፎርሜሽን ዝህብ ነይረ ማለት እዩ። ትሽዕ ግዜ a lot have changed since then። ብዙሕ ቸንጅ ኮይኑ እዩ። ኢቭን ኣዘራርባይ ኣብቲ ሽዑ ግዜ እዚ ምስ ተኣሽሙ እየ ዝሰርሕ፣ ናተይ ትካል ኣይነበረንን። ፓርት ታይም እየ ተኣሽሙ፣ ፓርት ታይም ናተይ ይሰርሕ ነይረ ማለት እዩ። ግን ስቲል ብስ ኦርጋናይዜሽን እየ ዝሰርሕ ነይረ። So there was certain things ክብሎ ዝኽእል ነይሩ፣ ክብሎ ዘይክእልን ተኣሽሙ ነይሩ ማለት እዩ። So ተኣሽሙ እንዳበልኩ እየ፣ እንዳ ወርድስ ናተይ እንዳበልኩ እየ ዝብል ነይረ ማለት እዩ። ደሞር ዝኣተኻዮ ኢኻ ከዓ ነቲ ነገር ደሞር ትፈልጦ። ደሞር ተብሎ እየ። ዝኣተኻ ያ። ብጣዕሚ ብዙሕ ተኣሽሙ ማለት እዩ። Even for me ብዙሕ ሰብ ኣሎ actually ዘይፈልጦ፣ ብዙሕ ዋላ ብውሽጢ ብዙሕ ዝተበልኩ ማለት እዩ፣ ዝተጠንቀቕኩን ገለን ብስራሕን ገለን ብዙሕ ተኣሽሙ ማለት እዩ። ኢቨን ላይሰንሰይ፣ ናብ ላይሰንሰይ እውን መፂኦም ገለ፣ especially ብዚ ዓዲ ብዙሕ ለተርን ገለን ሰንድ ገይረ። Anyway ካልእ መዓልቲ ንዛረበሉ እሱ፣ because of ዝተዛረብኩሉ ገለ ነገራትን ብዙሕ ይደሎ ብውሽጢ። Oh yeah, oh yeah፣ ክንደይ ለተር ሰዲደ ናብዚ ናይዚ ዓዲ ናይዚ ናይ ጆርጅያ ላይሰንስ ክረክብ። But ኩሉ ነገር እግዚኣብሔር ይመስገን፣ ኩሉ ንሰብ ክትሕግዝ ኢልካ እንድሕር ኣቢልካ ኩሉ ግዜ እግዚኣብሔር ይሰርሖ እዩ ኩሉ ነገር። ስለዚ ተኣሽሙ፣ ስለዚ but ኣብኡ ኢና ተራኺብና ማለት እዩ። But ብውሽጢ ኢና ተራኺብና ነርና ሽዑ ስጋዕ ሰፕተምበር፣ I think ሰፕተምበር እዩ ነይሩ እቲ ራዋ ከማን ክትመፅለኪ ክትመፅለኪ ንዕዳ ክንዛረበሉ ኣለና እዚ ኢለ ቢለ ማለት እዩ። ሽዑ ተዛሪብናሉ፣ ብዛዕባ ብሬን ባላንስ ተዛሪብና ኣሎ ማለት እዩ። ኦፕን ኮይንና ክልቴና ብዛዕባ ተዛሪብና ማለት እዩ። ኣብዚ ሕጂ ግዜ እዚ ከዓ እንታይ ይከብል፣ of course ብዙሓት ሰባት ኣለዉ እሱ ዘይፈልጥዎ ማለት እዩ። ቁሩብ እቲ ተኣሽሙ ክንዛረበሉ ኢና ሞር ከዓኒ ኣብቲ ሽዑ ግዜ፣ ኢቭን ንባዕለይ ኣብቲ ሽዑ ግዜ ዝነበርክዎ ግሬስ፣ ኣብቲ ሽዑ ግዜ ዝነበረቶ ግሬስ ናብ ዘላን ካልእ ሰብ እያ ተቐይራ ደላ። You already know። ብዙሕ ሰብ እውን ነብል እዩ ማለት እዩ። ስለዚ that's what I want to talk about is ክንደይ ኣቢልና ማለት እዩ። Of course ብጣዕሚ ብዙሕ ለውጢ ርኢኺ እስኺ ሰሪሕክን ገለን እቲ ኢንፎርሜሽን ምስ ኣበልክዮ ከዓ ኣነ እውን ብዙሕ ተጠቂመ፣ ንሕና እውን ኣነ እውን ከምኡ እንዳገበርኩ ኩሉ ግዜ ክትጥቀም ከለካ ክተብል ኣለካ ማለት እዩ። ዓብይ በረኸት እዩ። So thank you ዝብለኪ ኩሉ ግዜ። I'm grateful always። Example ከም ኣብነት ዝጥቀመሉ እዩ። ንሰብ እንታይ ይብል፣ ኣብ ህዝብና እንታይ ኣሎ መሲልኪ፣ ከምዚ ካብዚ ሰብ ድየ ዝወስድ ኢንፎርሜሽን or something፣ ብዙሕ ነገራት ኣሎ ዘብለና ማለት እዩ። እዚ ከም ኣብነት ድብለሉ ማለት እዩ። I said, you don't know እግዚኣብሔር ብኸመይ ብለስ ከም ዝገብረካ you don't know። ንሰብ እንድሕር ና እዚ ድዩ ካብዚ ክበኒ ዶ ገለ መለ ኢልካ እንድሕር ኣቢልካ ብጣዕሚ ተኣሽሙ ተብለ ትኽእል ኢኻ ማለት እዩ። እዚ ኣነ ይብሎም ያ ፕሮፌሽናል እየ ዋላ ገለ ምስ ሰብ የብል እየ፣ ግን ራህዋ ብዛዕባ ብሬን ባላንስ ከምዚ ኩሉ ግዜ ዝብሎ ይፈልጥ ነይረ ማለት ግን ኣይተቐበልክዎን ነይረ። ንምንታይ ኣብቲ ሽዑ ግዜ ብዙሕ ተኣሽሙታት ይገብር ነይረ and evidence base ኣይኮነን and ኣሽሓት እዩ ነይሩ። So I'm like, oh my God፣ በዚ ኣሽሓት ነጥፍእ ኣለና already፣ ሕጂ ከዓ እዚ ከዓኒ I'm like, oh my God, you know፣ and ኢንሹራንስ ከዓ ኣይከፍሎን እዩ ሰብ በቲ ናይ ኢንሹራንስ ዝኸፍሎ ኣብ ገዛ ከዓ እንዳገበርና ማለት እዩ። But ጸሎት ኩሉ ግዜ ኣነን በዓል ቤተይን ኩሉ ግዜ ስድራና ማለት እዩ ጸሎት ንገብር ኢና። ከምዚ ኩሉ ግዜ ዝብሎ ንእግዚኣብሔር መንገዲ ክፈተልና፣ ሰብ ስደደልና። ኣብታ ሽዓ ግዜ እያ ከዓኒ ኣብታ ሽዓ ግዜ ሲ ከም ዝበልኩ ሳመርያ ትብል ነይራ ተኣሽሙ ብዙሕ ተኣሽሙ ቢልና ማለት እዩ። ኣብታ ሽዓ ግዜ ኢኺ መፂኺ። እግዚኣብሔር ኩሉ ግዜ he's never late, he's never early, so that was ንዓይ ሳይን እያ ነይራ እሳ ማለት እዩ። ኩሉ ነገር ሲ ኢንፎርሜሽን ገይረ። So why don't we talk ከብለኪ እየ ማለት እዩ። ነብስኺ ኣላልይና እሞኒ ካብኡ ከነብል። ሽመይ ራህዋ መሓር ይበሃል። በዓልቲ ሓዳር እየ። በዓል ቤተይ ዳክተር ቤንሁር ይበሃል። ብሩኽ ሰብ፣ ናይ ሓቂ ብሩኽ ናይ ኣምላኽ ሰብ፣ እግዚኣብሔር ይመስገን። I am so blessed። ቤን በዓል ቤተይ ምዃኑ I am blessed፣ እግዚኣብሔር ይመስገን። እና ስሊኡ ንኣምላኽ ናይ ሓቂ እየ ዘመስግኖ። መሓዛ እዩ፣ ዓርከይ እዩ፣ በዓል ኩሉ እዩ ንዓይ። እና ብእውነት ኣብዚ ኩነታት እዚ እውን ብዘይ ናቱ ሓገዝ ምንም ክገብር ኣይምኸኣልኩን። እና ብሓቂ እየ ዘኽብሮ፣ ብሓቂ እየ ዝፈትዎ። I'm blessed፣ እግዚኣብሔር ይመስገን። ብሕልፊ ንዘይተመርዓኽን ከም ናተይ ይፍጠረልክን። ኣድሓነት ባዕላ። ኣሜን ኣሜን። Exactly, that's it. I say too, because ባዕልና መፂና ኣብዚ ክንዛረብ ከምዚ ሲ you have to know, especially ናይ ዓድና ሓዳር ገለን you have to know ሰብኣይ ከዓ ከመይ supportive ከመይ ተኣሽሙ ምዃኑ። So yes. ሓቂ ሓቂ። Thank you, thank you. ኣደ ክልተ ቆልዑ እየ። በኽሪ ወደይ ሳሙኤል ይበሃል፣ ምንኣሱ ከዓ ጃሽዋ። ብሩኻት ቆልዑ እዮም፣ እግዚኣብሔር ይመስገን። ናይ ሓቂ ብሩኻት። I am so blessed። ብኦም እውን እግዚኣብሔር ባሪኹኒ፣ እግዚኣብሔር ይመስገን። እና ሳሚ ወደይ እዩ ናይ ኦቲዝም ፀገም ነይርዎ፣ ነይርዎ እየ ክብል፣ እግዚኣብሔር ይመስገን። እና ከምዚ ድሒን ክትብሎ ዝፀንሐት ከምዚ ካብ ስፔሻሊስት ኣብ ስፔሻሊስት ክንከይድ ግን ወላ ሓንቲ ለውጢ ዝበሃል ኣይረአና ማለት ነታ ሽም ከስምሩሉ ደኣ እምበር ካብኦም ዝረኸብናዮ መፍትሒ ኣይነበረን። ደሓር ኣብ ገለ እዋን ኣነን ቤንን፣ ኣነን በዓል ቤተይ ማለት እዩ፣ ከምዚ ምስምማዕ ስኢና። ኣነ I say እዚስ ግዜና ኢና ነጥፍእ ዘለና። እሱ ከዓ no, we have to follow። ሕጂ ከምዚ ክስታይ ኮይንና ደሓር ግን ኣብ ገለ እዋን እቲ ታሪክ ነዊሕ ስለ ዝኾነ ኣብ ሓደ መፂና፣ እግዚኣብሔር ይመስገን። ኣብ ሓደ መፂና ደሓር እንተኮይኑ ኩሉ ሳዕ ንፅሊ ነይረ፣ ኩሉ ሳዕ ኢና ንፅሊ ነርና። ምክንያቱ በቃ ስሪኡን ክለጉም ኣይክእል፣ ኣበይ በፂሑ ከም ዝመፅእ ኣይክእል፣ ብዙሕ ነገር እዩ ነይሩ። ግን እግዚኣብሔር ይመስገን ድሓር እቲ ታሪክ ቅድሚ ሕጂ ስለተዛረብናዮ ኣይክደግሞን እየ፣ እግዚኣብሔር ይመስገን። ሓደ ምሸት በቃ ክድቀስ ኣይከኣልኩን። ስቕ ኢለ ሰርች ይገብር ነይረ። ካብኡ እዚ ብሬን ባላንስ ረኺበ። ብዙሕ እየ ዝርኢ ነይረ፣ ግን ንዕኡ ምስ ረኸብክዎ ብሕልፊ ኣብቲ ቴስቲሞኒ ናይቶም ሰባት ኣትየ ምስ ኣንበብኩ ውሽጠይ ስታ በቃ ጠጠው ኢሉ። I say this is በቃ እዚኣ እያ እታ ቦታ ኢለ። እና እግዚኣብሔር ይመስገን ደሓር ንበዓል ቤተይ ነጊረዮ፣ ከምዚ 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 ርእየ፣ ከምዚ ከምዚ ኣንቢበ ኢለዮ። እሱም ተሰማሚዑ። ሓንቲ ነገር ግን ኢለዮ፣ እቲ ገንዘብ ግን ብዙሕ እዩ ኢለዮ። ኦኬ፣ ካብ ቤን ካብ ሳሙኤል በዝሕ፣ ካብ ሳሙኤል ይከብር ኢልኒ። ካብኡስ ኣይከብርን እዩ ኢለዮ። እግዚኣብሔር ይመስገን እና go ahead ኢልና ከድና። ኢንፋክት ቀሊል ኣይነበረን ንዓይ፣ ነዊሕ ድራይቭ ገብር ነይረ፣ 2 hour, almost 4 hour on road ውዕል ነይረ፣ ክኸይድን ክምለስን ማለት እዩ። ግን ሓደ ነገር እየ ተማሂረ። እግዚኣብሔር ብትብዓት ምስ ተሳእካ እግዚኣብሔር ምሳኻ ከም ዝትስእ። Amen. Yes. እንደገና ከዓኒ ክትሰርሕ ከለኻ እግዚኣብሔር ከዓ ከም ዘዕውተካ። Yes. እቲ ኣሜዚንግ ዝኾነ ለውጥታት ክንርኢ ጀሚርና ኣብ ሳም ወደይ ማለት እዩ። ጎይታ ካበይ ኣውፂኡ ኣበይ ኣብፂሕዎ ኣሎ ዘገርም ነገር እዩ። ምእንቲ እቲ ታሪክ ክሳ ክገብሮ ነዊሕ ግዜ ከይወስድ ምእንቲ ቅድሚ ክንደይ ቼክ ኣፕ ነይርዎ እቲ ዳክተር ኣይፈልጥን እዩ፣ ሕጂ ሓድሽ ዳክተር እዩ። ድሓር ሎሚ መፂአ ኣነ ኮፍ እየ ድብል፣ ኩሎም ባዕሎም እዮም፣ ክልቲኦም ምስቲ ዳክተሩ ባዕሎም እዮም ዝዘራረቡ። ኩሉ በቃ ዓይነይ ንብዓት እዩ ዝመልእ ክሪኦም። ድሓር ነቲ ዳክተር ኢለዮ ምስ ወዳእናስ፣ ዝኾነ ከምዚ ብዛዕባ ናይ ዲለይ ገለሲ ኮንሰርን ኣለካ ድዩ ኣብ ልዕሊ ሳሚ ኢለዮ። እው በቲ መፅሓፍሲ እንኳ ኣይፀፍዓኒ። ዋይ ከምኡ ኢልኪ፣ ንምንታይ ከምኡ ኢልኪ፣ ካብ ምንታይ ተበጊስኪ ከምኡ ክትብሊ ደሊኺ ኢሉስ ናይ ሓቂ ሓሪቑ። ድሓር ኣይነገርኩዎን ኣነ ከዓ ወላ ሓንቲ ይነገርኩዎን። ገሪሙኒ ግን እግዚኣብሔር እንታይ ክብል እየ ዝምፅአዮ ካበይ ኣበይ ኣብፂሕና። Exactly. Exactly. And let me say, sorry, ይሓት ኣለዉ እዚ ብዛዕባ ምስ ረሃዋ ብዛዕባ ምንታይ ንዛረብ ኣለና ከም ዝበልናዮ ብዛዕባ ታሪክ ናትና ስቶሪ ናይ ኦቲዝም ስቶሪ ናትና ማለት እዩ። ረሃዋ ሕጂ ንዛረበሉ ዘለና ብዛዕባ ብሬን ባላንስ፣ ብሬን ባላንስ ዝበሃል ኤክሰርሳይዝ ዘለዎ ማለት እዩ። ኤክሰርሳይዝ ጥራሕ ዘይኮነ እውን ናይ ኒውትሪሽን ተኣሽሙ እውን ኣለዉ ዝተፈላለየ ማለት እዩ። ብዛዕባ ኢና ምስ ረሃዋ ንዛረብ ዘለና ማለት እዩ። ብዛዕባ ብዙሕ እንዲና ንዛረብ፣ ኣብዚ ሕጂ ነተኩር ዘለና ብዛዕባ ብሬን ባላንስ ኢና ነብል ዘለና። ቢካዝ ከም ዝበልናዮ ብዙሓት ኣለዉ እቶም ቆልዑት ዝተፈላለየ እዩ፣ ዝተፈላለየ ሓገዝን ስለ ዘሎ ናይ ረሃዋ ብዛዕባ ብሬን ባላንስ ንዛረብ ኣለና ማለት እዩ። ኦኬ፣ ታንክ ዩ እቶም ዝሓተትኩም። ሶሪ ኣብ መንጎ ዶ ኣቢለኪ። I just wanna make sure. ኣነ ስለ ዘይሪኦ ዘለኹ ብዙሕ። ኦኬ፣ ያ ያ። እና ዝኾነ ሕቶ ተሎ ፅቡቅ ኣለኺ፣ ዋላ ክሓቱኒ ተለዩ ጠጠው ኣብልኒ። ያ ያ። ድሓር እዚ ብሬን ባላንስ ምስ ረኸብናዮ ከምዚ ድሒን ክትብሎ ዝፀንሐት ኤክሰርሳይዝ እዩ። ፅቡቅ ነገሩ ኤክሰርሳይዝ እዩ። እዚ ኤክሰርሳይዝ ግን ባዕሉ ይሰርሕ እዩ። No. ባዕሉ ይሰርሕ። ሕጂ መብዛሕትኦም ወለዲ ወይ ድማ ገለገለ ሰባት ኮምፕሌን ይገብሩ። ኣብኡ ከይዶም ገንዘብ ብምኽፋሎም እቲ ኤክሰርሳይዝ ኖ ኣይሰርሕን ኣይሰርሕን። ምክንያቱ ንስኻ እንታይ ክትገብር ኣለካ? ክትሰርሕ ኣለካ። ተሰሪሕካ እዩ ዝሰርሕ። ተሰሪሕካ ይሰርሕ እዩ፣ ተደይሰሪሕካ ከዓ ኣይሰርሕን እዩ። ልክዕ ከምዚ ምስ ዘራእካ ድሓር ፍረ ትረክብ፣ ናይ ብሬን ባላንስ ከምኡ እዩ ብሩኻት። ቀሊልካ ኣይኮነን፣ ብጣዕሚ ቀሊል ኣይኮነን። ክኣብዩኻ ክእሉ እዮም ብዙሕ ነገር ማለት ከምዚ እንዳቀባጠርካ ትጅምሮ፣ እንዳፈራራህካ ትገብሮ ብዙሕ እዋናት ኣሎ። መቕሽሽ እንዳሃብካ ትሰርሓሉ እዋናት ኣሎ። ኣብቲ መጀመርያ ክንጅምር ከለና ኦሪዮ ኩኪ ጥራይ ዝፈቱ ነይሩ ሳሚ፣ ንዕአን ኢና ሓንቲ እንዳሃብና ነስርሖ ነርና። ድሓር ግን እግዚኣብሔር ይመስገን እቲ ጥቕሙ ክርድኦ ጀሚሩ፣ ክበራበር ምስ ጀመረ እቲ እምርኡ ሊትራሊ እዩ ኣእምርኡ ክበራበር ጀሚሩ። ፀዊዕናዮ ዘይሰምዓና ዝነበረ፣ ፀዊዕናዮ ዘይምልሰልና ዝነበረ ግን ኣእምርኡ ክበራበር ጀሚሩ። ሕጂ ክገርመኩም ምሉእ ሽሙ ከማን ኣይፅውዕን ኢና፣ ወይ ኣብ ስቶር ገለ ከይድና እንድሕሪ ፋሕ ኢልና በብእሱ ኣብ ናይ ኤሌክትሮኒክ ገለ እዩ ዝኸይድ። ክንከይድ ተኮይና ጥራይ ድም ሓንቲ እንዳበለ ካብ ዘለዎ እዩ ዝመፀ። That's amazing. እዝከረኒ ግና ፀዊዐዮ ምስማዕ ዝኣበየኒ መዓልታት። ቀሊል ኣይነበረን። It is real. Yeah. ቀሊል ኣይነበረን። ከለዉ ኣብ ገዛኻሲ ግን የለዉ። ምሳኻ ከለኹ የለዉ። Yeah. የለዉ። እቲ ኩነታት እቲ ሓሊፈ እየ። እግዚኣብሔር ይመስገን። እዚ ብሬን ባላንስ ንዓና ኣብ ትሕቲ ኣምላኽ ሰሪሑልና። ብሓቂ እግዚኣብሔር ብኡ ንቤትና ረዲእዋ። ንብዙሓት እየ ነጊረ ቅድሚ ምስ ኣድሒን ምርኻብና፣ በቃ ወይ ዝሰማዕክዎ ወይ ገለ እንዳደወልኩ ጥራይ እየ። ግን ከመይ ገይረ ኣብ ላይፍ ወፂአ ክዛረበሉ ግን ስቕ ኢለ በቃ ሓስብ ነይረ። ድሓር ከምዚ ድሒን ዝበለቶ ኢንተርቪው ክትገብር ምስ ሰማዕክዋ ኣይሰይ ኖ ኖ ኖ ኖ፣ ተስፋ ኣሎ እየ ዝብል። በቃ ክዛረባ ኖ፣ ተስፋ ኣሎ፣ ተስፋ ኣሎ እየ። ምክንያቱ ኣነ ኣብቲ እዋንትስ እግዚኣብሔር ኣሳጊሩኒ እዩ ነይሩ። ድሓር ምስ ኣድሒን ተራኺብና፣ እግዚኣብሔር ይመስገን፣ ምስ ኣድሓነት ከምዚ ወፂና ኢንተርቪው ጌርና ላይፍ ኣቲና፣ ንብዙሓት ከዓ ንበረኸት ኮይኑ። ኣሜን፣ ይኸውን ኣሎ። የፕ። ንብዙሓት ንበረኸት ኮይኑ፣ ንብዙሓት ከዓ ንበረኸት ይኸውን ኣሎ። ሕጂ ብእውነት ኣድሒን ክንወፅእ ምስ በለትኒ ኣነ ባዕለይ እውን ክወፅእ መደብ ነይሩ፣ ምክንያቱ ብውሽጢ ዝድወለኒ ኣዝዩ በዚሑ። ስለዚ ነዚ ህዝብስ ወፂኻ መሊስካ ምዝኽኻር፣ መሊስካ ምንቃሕ፣ መሊስካ ኣዌር ምግባር ፅቡቅ እዩ ኢለ ዝሓስብ ነይረ። እግዚኣብሔር ይመስገን። ስለዚ ከምዚ ኣሕዋተይ ክዛረቦ ፀንሓ ክሰምዐን ፀኒሐ ምስ ነቡን ኣድሒንን፣ ፈቲኻ ዘምፃእካዮ ኣይኮንካ። ካብ ማንም ሰብ ስለ ዝሓመቅካ ኣይኮንካ። ንደቅኻ ፅቡቅ ቴክ ኬር ስለ ዘይገበርካ ኣይኮንካ። ተዋሂብካ መፂእካ፣ ግን ክትቁዝም ክትበኪ ዘይኮነስ ነዚ ዝመፀካ ግና ከመይ ጌርካ ካብኡ እትወፅእ። ስለዚ እግዚኣብሔር ይመስገን ሎሚ ብዙሕ ሶሉሽን፣ ብዙሕ መገድታት ኣሎ፣ ዝተፈላለየ ነገራት። ብብሬን ባላንስ እንድሕር ዘይሰሪሕልኩም ኣብኡ ስቕ ኣይትበሉ፣ ካልእ ፈትኑ። ብዙሕ ነገር ኣሎ። ኣድሒን ብዙሕ ትሕልፍ እያ ኣብኡ። ኣነ እኳ ብዙሕ ኣብዚ ናይ ኦቲዝም ነገር ብዙሕ ኣይፀቐጥኩን። ግን በታ ዝኽእሎ ዓቕመይ ግን ብውሽጢ ብዙሕ እየ ዝሕግዝ። እንታይ ክበልዑ ኣለዎም፣ እንታይ ክበልዑ የብሎምን፣ እንታይ ክገብሩ ኣለዎም፣ ከመይ ጌርና ነስርሖም፣ ክንህከ ከም ዘይብልና፣ በቲ ጉዳይ ክንሓፍር ከም ዘይብልና፣ በቃ እንድሕር ደኣ ከፊልና ሲ ንፅባሕ ንግሆ እዩ ዘሐጉሰና ኣቦኻ። ሓንቲ ነገር እያ ክስታይ ውሽጠይ ተጉዮ ነበረ። ምስ ዓበየስ እንታይ ክኸውን እዩ? ኣይውሽ ተዝፅውዖ ሕጂ እሞ ተዝዛረበኩም። እግዚኣብሔር ይመስገን። ኣዘራርብኡ፣ ኣተሓሳስብኡ፣ በቃ ሓንሳእ ብጣዕሚ ኣሜዝ ዝገብረና። ሕጂ ካብ ገዛ ድዮም ዝመሃሩ፣ ምስታ መምህሩ ትማልስ ዝኾነ ኣይ ቲንክ ዝኾነ ሳይንስ ድዩ ገለ ሳብጀክት ትምህሮም ነይራ። ከምዚ ሕጂ ንሕና ላይፍ ኣቲና፣ ሕጂ ላይፍ ኣቲና ሕጂ ገለ ዘይከውን ነገር ኖ ኖ ኖ ኖ፣ ምስ ወፍጌል ኣቲኺ እቲ ከምዚ ረኣዮ ገለ ኢሉስ ከም ቻሌንጅ ቤንን ኣነስ ከምዚ ምእማን ስኢና። እግዚኣብሔር ካበይ ኣውፂኡስ ኣበይ ኣምፂእዎ፣ እግዚኣብሔር ይመስገን። ጎይታ ህያው እዩ፣ ስሙ ንዘለኣለም ይባረኽ። ጎይታ ረዲእና ንሕና፣ ብሓቂ ተረዲእና፣ እግዚኣብሔር ኣሳጊሩና። ስለዚ ብሩኻት በዚ መገዲ እዚ ትሓልፉ ዘለኹም፣ እዚ ኤክሰርሳይስ ብሓቂ እዩ ዝጠቅም። መድሃኒት ይጠቅም እዩ። ገሊኹም ትሓቱን ኢኹም ክንደይ ሳዕ ክንገብረሉ፣ መድሃኒት ስለ ዝኾነ ኦቨርዶዝ ኣይኮኑን እዩ። ዋላ 5 ሳዕ 6 ሳዕ ኣስርሕዎ፣ በቲ ዘስራሕኩሞም መጠን ብኡ እዩ ኣእምሮኦም ዝበራበር። በቲ ዘስራሕኩሞም መጠን ብኡ እዩ ኢኹም እቲ ውፅኢት ትረኽብዎ፣ ዝቐልጠፈ ውፅኢት ትረኽቡ፣ ዝቐልጠፈ ሪዛልት ትረኽቡ። ኣብ ብሬን ባላንስ 3 ወርሒ ጥራይ እየ ከይደ። ንዓመት ሙሉእ ግና ሓንቲ መዓልቲ ከየቋረፅኩ ኣብ ገዛ ስሪሐዮ። እግዚኣብሔር ይመስገን እና ዓቢ ለውጢ ከዓ ርኢና። ብጣዕሚ። That's amazing። ከምዛ ዝበልክያ፣ ከምዚ ኩሉ ግዜ ድብሎ ማለት ንኩልኩም ብለኩም እየ፣ ሓንጎል ምድግጋም እዩ ዘድልዮ። ደቅና ደንጉዮም እንድዮም ዘለው፣ እቲ ኣወሳስዳ ኢንፎርሜሽን ኩሉ ነገር ተኣሽሙ ስለ ዝኾነ ምድግጋም፣ ሓንጎል ምድግጋም እዩ ዘድልዮ። እቲ ኤክሰርሳይስ ንደግሞ ስጋዕ ክሊክ ትገብር። ዋላ ናይ ብሬን ባላንስ ሪመምበር ላይክ ነዚ ናይ ከምዚ ዝተፈላለየ ኤቭሪ ኪድ ኩሉ ቆልዓ ፍሉይ እዩ ማለት እዩ። ሕጂ ስጋዕ ክሊክ ትገብር ክትገብሮ ኣለካ። እቲ ምዕባለ ምስ ረኣኻዮ ኸ ኦኬ ንስገራ ነዚኣ፣ ኦኬ ነብላ ነዚኣ ትብል ማለት እዩ። ስለዚ ንኩሉ ሰብ፣ ኩሉ ሰብ እንታይ እዩ፣ ዋ ክንደይ ክኸውን እዩ፣ ክንደይ ክወስድ እዩ፣ ክንደይ ብል እዩ። ኖ፣ ናብኡ ኣይተተኩሩ፣ ናብኡ ኣይተተኩሩ። ንስራሓዮ እቲ ተኣሽሙ ነቲ ቆልዓ ኣበይ ኣሎ ስጋዕ ዝሳገር ክንሰርሕ ኣለና። ኩሎም ቆልዑት እውን ዝተፈላለየ ነገራት ተኣሽሙሎም ማለት እዩ። እቲ ናይ ኮግኒቲቭ ፕሮሰሲንግ ንብሎ ዝተፈላለየ ነገራት ናይ ዕድሚኦም እውን ኣሎ፣ ዝተፈላለየ ተኣሽሙ ስለ ዘሎ ብጣዕሚ ብዙሕ ካልእ ፋክተርስ እውን ኣሎ ማለት እዩ። ሕጂ that's why ብዙሕ ኣነ ንስኺ ንዛረብ ኢና፣ ነቢያት እውን ንዛረብ ማለት እዩ። ብዙሕ ሰብ ኣብዚ ሕጂ ክንደይ ክወስድ በድ ኣይሰርሓለይ ነቲ ቆልዓ ኣየብለለ ኩልና ብኡ ኢና ሓሊፍና። ሪመምበር ምሳኺ ምስ ሰፕተምበር ኣብዚ ክገብሮ እየ፣ ምስ ወዳእና ኣብቲ ታሕቲ ክገብሮ እየ እቲ ምስ ረህዋ ዝገበርክዎ ኢንተርቪው ማለት እዩ። ተመሊስኩም ክንሪኦ ማለት እዩ። ቢካዝ ኣብቲ ሽዑ ግዜ ግሬስ ሲ she was young፣ ብጣዕሚ ብጣዕሚ ያንግ እያ ነይራ። በዚ ኢልካያ በዚስ ኣይትርዳእካን እያ ነይራ። በዚ ነዶ ንከምዚ ኣልዕሊ ክትብላ ኤክሰርሳይዝ ሲ ኦ ማይ ጋድ ብጣዕሚ ሓያል ነገር እዩ ነይሩ። ንኩሉ ሰብ ይብሎ እግዚኣብሄር ብጣዕሚ ከመይ ከም ዝሰርሕ ኣብዞም ደቅና ኢኻ ተኣሽሙ ትርኢ። ስለምንታይ ኣብቲ ሽዑ ግዜ ሲ ፉል ታይም ኣብ ላይፍ ወፀ እውን ይብል ይምህር ነይረ ማለት እዩ። ዋይ እግዚኣብሄር ግበርዮ ስለ ዝበለኒ፣ ሊፕ ግበርዮ ስለ ዝበለኒ። ግን ኣብቲ ሽዑ ግዜ እዚ ግዜ ነይርኒ እኮ ኢለ ካብ ሰበይ ንላዕሊ ግዜ ነይርኒ ማለት ኣይኮነን። ሕጂ እውን ካብ ሰበይ ንላዕሊ ግዜ ፃውዒት ስለ ዝኾነ ግን ፃውዒትካ እንድሕር ኮይኑ you do it whether you understand፣ ተረዲእካ ተረዳእካን እግዚኣብሔር እንድሕር ኢልካ ትገብሮ። የርእየካ ኢኻ፣ እንዳገለፆ እንዳገለፆ እዩ ዝኸይድ እቲ ንዓኻ ዋላ ዘይብለካ ማለት እዩ። ስለምንታይ እዚ ኣብዚ ሕጂ ግዜ እዚ ንባዕለይ ዝሕገዝ ዝደሊ ንባዕለይ በቲ ተኣሽሙ ተቢለ ከለኹ ሲ why would you tell me? ክንደይ መንእሰያት ይጥሕሉ፣ ክንደይ መንእሰያት ይብሉ ነይሮም። Go ahead፣ ነዚ ግዜ እዚ እየ ፀዊዐኪ፣ ነዚ ግዜ እዚ እየ ፀዊዐኪ። Can you imagine እግዚኣብሔር ከምኡ ይብለካ? I know you know this stuff. I'm like, are you kidding me? ኣነ ሓገዝ ዝደሊ እዚ ሕጂ ግዜ እዚ። I'm like, what? But እዚ ሰብ ብዙሕ ክርዳእ ኣይክእልን እዩ ገሊኡ ሰብ ማለት እዩ። And then I went ahead፣ ብዙሕ ሰብ ከማን ኣይርድኦን እዩ ነይረ ኣብ ውሽጠይ እንታይ ኣሎ እንታይ የብል ነይረ ኣነን በዓል ቤተይን ማለት እዩ። ግን እግዚኣብሄር እንድሕር ኢልካ እንድሕር ጌርካዮ ብቅድሜኻ ከይዱ ኩሉ ነገር ገይርዎ ኦረዲ። ንሰብ ክሕግዝ ኢለ ኣብዚ መፀ ተኣሽሙ ቢለ ረህዋ እውን ብከምኡ ስለ ዝረኣየትኒ እያ መፅያ። You know what ኢላ። That's how እግዚኣብሔር works. That's how we know when God does something. You want confirmation, you want ተኣሽሙ፣ that's how God works. That's why ይብለኩም ናይ ፕሮፌሽናል ገለመለ ያ ፕሮፌሽናል እየ፣ but guess what? ተኣሽሙ ሎ ዋላ ናይ ብሬን ባላንስ ይፈልጥ ነይረ ኢለያ ይሰምዕ ነይረ ግን በቲ ተኣሽሙ ኣብቲ ሽዑ ግዜ እዚ that's why ይብለኩም ኣብቲ ህሞት ክንከውን ከለና it doesn't matter ፕሮፌሽናል ዲኻ፣ it doesn't matter ፕሬዚደንት ኢኻ፣ ብጣዕሚ ተኣሽሙ እዩ ማለት እዩ። ስለዚ that's why ረህዋ ምስ ኣበለትኒ ጸሎት ንገብር ነርና ኣነን ሙሌን ኩሉ ነገር ማለት እዩ። And then ብዛዕባ እንዳበልና ብዙሕ ንግሬስ እንዳገበርና ማለት እዩ። Then ናይ ብሬን ባላንስ ተኣሽሙ ኮይና ኦረዲ ኤክሰርሳይዝ መዓልታዊ ኢና ንኸይድ፣ እዚ ናይ ኔቸር ገለ ነገር ኩሉ ንገብሮ ኣለና፣ ብዙሕ ዲታክስ ነብል ኣለና ማለት እዩ። ኣብቲ ኣይ ኮንታክት ኣይነበረትን፣ ኣብቲ ተኣሽሙ ወላ ሓንቲ ፕሮሰሲንግ ኣይነበረን። Anyway ብጣዕሚ she was also young፣ 4 ዓመት እያ ቢላ ነይራ ማለት እዩ። ብጣዕሚ ብዙሕ ተኣሽሙ እዩ ነይሩ፣ ብዙሕ ዝማዕበለ ነገር ነይሩ ግን ገና ተኣሽሙ ኢና ነርና ማለት እዩ። Then when you said that, I said, that's interesting. And ጸለይ ብዛዕባኡ I said, okay, let me go create ነቲ ኣረኣእያይ። ኣረኣእያና ክንቅይር ኣለና ኩሉ ግዜ ይብል፣ ኣተሓሳስባና ክንቅይር ኣለና። Let me see ገንጢለ እስከ ክሪኦ በል ከም ወላዲት ኮይነ ሕጂ እቲ ናይ ፕሮፌሽናል ተኣሽሙ ኣቕሚጠ ክሪኦ ኢለ ነቲ ናይ ብሬን ባላንስ ኢለ ማለት እየ ሪአዮ። I said, you know what? Okay, we're going to invest እዚ ገንዘብ እዚ ኢልና ማለት እዩ። Like I said ብዙሕ ገንዘብ እዩ። ስቕ ኢልካ ገንዘብ ክንድኡ ዘለዎ ሰብ ተኣሽሙ ኮነን ግን ብልዕሊኡ እውን ነጥፍእ ስለ ዝነበርና ኣብቲ ሽዑ ግዜ ንብዙሕ ነገራት we said, oh, go ahead፣ ንብሬን ባላንስ ን ABA እውን ከነእትዋ ኢልና ኣብቲ ሳመር ኣቢልና ኢና ነርና። Oh yeah, ABA ከነእትዋ ኢልና። ABA by the way ኣይሰርሓላን እዩ ነይሩ ንዓኣ። ስለምንታይ ግን ኣብቲ ሽዑ ግዜ ከዓ ሳመር that's why ይብለኩም ኣብ ሳመር ዝኾነ ነገር ክትገብሩሎም ኣለኩም ካብ ትምህርቲ እንድሕር ወፂኦም። So ካልእ ምእንቲ ከነብለላ ኣብኡ ክተብል ነቲ ክላስሩም ንኩሉ ነገር ምእንቲ ከይብላልና ኣብኡ ከነብላ ኢልና ማለት እዩ። At the right time እዛ ናይ ABA እዛ ናይ ተኣሽሙ at the right time መፅያ ማለት እዩ። ነቶም ናይ ABA thank you very much ይቐንየልና ኢልና ካንስል ጌርና we went ahead ናብ ብሬን ባላንስ ማለት እዩ። እዚ ከዓኒ ሞር ድፈተኽዎ actually ከዓኒ hands on እዩ። ባዕልኻ ኢኻ ትገብሮ ዘለኻ፣ ባዕልኻ ኢኻ ትገብሮ ዘለኻ፣ ባዕልኻ ኢኻ ትፅዕር ዘለኻ። እቲ ተኣሽሙ እውን ባዕልኻ ኢኻ እቲ ሃርቨስት እቲ ተኣሽሙ ዝገበርካ ዝሰራሕካ ባዕልኻ ኢኻ ትብል ዘለኻ ማለት እዩ ኩሉ ነገር። እዚ ከዓ ከምዚ ኩሉ ግዜ ዝብሎ ምሳኻ እቲ ኮኔክሽን ክንዲ ምስ ካልእ ፕሮፌሽናላትን ተኣሽሙ ዝኾን ምሳኻ እዩ ዝኸውን ዘሎ ማለት እዩ። That's why I said, oh my God, this is amazing, but ክትሰርሕ ኣለካ። This is not easy ኣብዚ ኮንካ ተኣሽሙ I don't think so. Yes በኺአ፣ ኣነን በዓል ቤተይን በኺና ኢና። ስለምንታይ እቲ ክንጅምር ከለና it was hard. ኢቭን ኢንተርቪው ክገብር ከለኹ ናትኪ I think ወዲእና ሽዑ ወዲአ ምስ ኣድየ ተኣሽመ ቢለ እኒ መፅአ ነይረ ማለት እዩ። I remember you were saying ቾክሌት ሂበዮሲ ይስርሓለይ መጠበሪ። I said ኦ ስኻ ኣብኡ ይብፅሓና። That's why ኣብዚ ዘለኽን ክሰምዓን እየ ዝብለክ ዘለኹ። እውይ ኣብኡ ኣይበፃሕና ዘለና ነንዶ ቾክሌት ወላ ሓንቲ ከተጠብራ ኣይትኽእልና እዚኣ ምሕምባስ ገለ ትፈቱ እያ ነይራ ግን ኣይርድኣኒ ነይሩ። ሸዓ ንሸዓ ክትከውን ዝኾነት ነገር ኣለዋ እምበር ኣይርዳእኒ ነይሩ። ቾክሌት ጌርካ ገለ ስለዚ ብዙሕ ታሽሙ እዩ ነርና ብዙሕ። My God ከምኡ that's why ታሽሙ ከዓኒ ግን ንኩሉ ሰብ ታሽሙ መምሃሪ ክኾኖ እዩ እዚ። It is not easy. Easy ኮነን። ኣይኮነን። ኣብዚ እውን እግዚኣብሄር ተኣሽሙ ዘበለካ ራህዋ ሓፍተይ ንስኺ እውን ንባዕልና ኤክሰርሳይዝ የብልዮም ዝብልና ንባዕልና ከማን ኣይገብሮን ኢና ነነዞም ደቅና ተኣሽሙ ኢልና ሃምብል እዩ ዝገብረካ፣ ብጣዕሚ ሃምብል ይገብረካ ማለት እዩ። ላዕሊ ካብኣቶም ብዙሕ እንዲና ነብል ንባዕልና ኤክሰርሳይዝ። ኣነ ሕጂ እንታይ ብል ንባዕለይ ከማን ኤክሰርሳይዝ ፅቡቅ እዩ ግን guess what ኣይንገብርን ኢና ነው ጥቕሚ እንዳበልና። ስለዚ ብጣዕሚ ሃምብል እዩ ዝገብረካ። ራህዋ ሓፍተይ ከዓኒ ብጣዕሚ ሰሪሕኪ ኢኺ። My God 2 ሰዓት ናብዚ ናብዚ እንዳበልኪ ኣብ ገዛ መልሽኪ መፂኺ እትና ጥራሕ ናይ ምኻድ ኣይኮነን፣ ናይ ምኻድ ጥራሕ ኣይኮነን። ኣብኣ ከይድካ ፍርቂ ሰዓት ጥራሕ በዚ ንገርዮም እሞ ንገርዮም ኣለ እዩ ነግርዮም ኣብዚ እትነግርዮም። እቲ ዝገርመኪ ከዓ ኣድሒን ሓፍተይ ራህዋ እንታይ ትፀልእ እንድሕር ኢልክኒ ነዊሕ ምዝዋር ብጣዕሚ እየ። ንውሕ ዝበለት ተኮይና እፅበየ ንቤን ሽዑ ልክዕ ምስ መፀ ክንከይድ ኢና እሞ ኢለ እታ መፍትሒ ዝህቦ። ምክንያቱ ርሕቕ ዝበለት ተኮይና ክዝውር ኣይፈቱን እየ ነይረ። ድሓር I say okay እግዚኣብሔር እዚኣ ከዓ እምበር ኣብ ፖስት ክተእትወኒ ደሊኻ I have to ምክንያቱ ቤን ስራሕ ክኸይድ ኣለኒ። ኣነ ድራይቭ ገብር 2 ሰዓት ክኸይድ 2 ሰዓት ክምለስ 4 ሰዓት። ግርም እግዚኣብሔር ኣብ ናይ ነዊሕ ምዝዋር ከዓ ትሬን ገይሩኒ። ግርም እግዚኣብሔር ይመስገን። እና እንታይ ክብል ደልየ ድሓር ምስ ከዓ በቃ ዕረፍቲ የለን። እታ ናይ ብሬን ባላንስ እንታይ ኢልሃኒ ሓደ መዓልቲ ከምዚ ንነፍሰይ ክንእድ ኢለ ኣይኮንኩን ግን ኩለን ዘን ኣዴታት ዝመፃኒ ከማኺ ተዝኾና እዩ። ምክንያቱ ከምዚ ቀበጥበጥ ዝበሃል የለን። ዋላ ምስራሕ እንድሕር ኣብይወን እእትዋን እየ ግን እእትዋን ውሽጡ ብለን ድሓር ኮፍ ስያም እብሎምሽ ኦኬ ማሚ ካብ ንዓይ ፈርሃኒ ነይሩ። ሽዑ ሰጥ ኢሉ ሰሪሑ ተዘይኮነ ወላ ባዕለይ ክሕግዘኪ እየ ድብል በቃ ከስርሖ እታ ዘላ እታ ፍርቂ ሰዓት እያ። ናይ ኣካያዳሚ ፍርቂ ሰዓት እዩ፣ ኤክሰርሳይዝ ከዓ ፍርቂ ሰዓት እዩ። ስለዚ I have to እና እግዚኣብሔር ይመስገን እቲ ዘሐጉሰኒ ነገር እግዚኣብሔር ሲ ውፅኢት በቃ ፍሬናስ ሂቡና፣ ፍሬና ሂቡና እግዚኣብሔር ይመስገን። ኣሜን። ብጣዕሚ ሓንቲ ክብላ ዘበልኩ ማለት እቲ ኤክሰርሳይዝ ብዙሕ እንዲ ኣብኡ ከም ዝርከብ ፍርቂ ሰዓት ከይድክሲ ደቅና ስፐሻሊ ኣብቲ ዘለውዎ እንተኣሽምን እታ ሰዓት ከማን ኣይገብርዋን እዮም። እሱ እኳ እዩ ንዓይ ከዓ ብዙሕ ኣቢልኒ ኣሽሓት ከፊልናን ገለን ኣይገብሩሎም እዮም። እስኻ ኣብ ገዛ እሱ እንታይ ኣቢልኒ ነዚ ኩሉ ሰብ I said no, don't go there. መጀመርያ ዝገበርዎ እዚ ክትገብርዎ ተለይክኢልኩም ገንዘብኩም ኣይተብሉ። ኣብ ገዛ ካስኻ ትለፍዕ ትለፍዕ ምስኣቶም 3 ሰዓት ድይወስደልካ 4 ሰዓት ድይወስደልካ ተኣሽም ማለት እዩ። ኣብኡ ግን እንታይ ርእዮም ዋላ ናተይ ተመክሮ ማለት እዩ። ግሬስ ከዓ ንእሽተይ ስለ ዝነበረት 4 ዓመትን 4 ወርሕን እያ ገይራ ነይራ ማለት እዩ። ሽወዝና ኣይስብላን ነይሩ። ሕጂ እንድሕር እብይ ኣቢላቶም ታብለት ይብዋ ወይ ከዓ ፓዘል ትፈቱ ስለ ዝነበረት ፓዘል ይብዋ ግብር ኣቢላን ንተኣሽሙ እነን ይመልስዋ። ስለምንታይ was hard ዋላ ካንሰንትሬት ክትገብር ሲ ብጣዕሚ ተኣሽሙ እዩ ነይርዋ ማለት እዩ። ሕጂ ካብዚ እንታይ ተማሂረ? Oh my goodness እዚ ኩሉ ድራይቭ ጌርና ንመፅእ ዘለና ከዓ ንከምዚ እነን ኢናው እንታይ ከኣብለካ ከብኡ ከዓኒ ኦቶ ኦኬ ንእሽተይ ስለ ዝኾነት ኣብዚ ዝመፅእ ዘሎ ሰሽን መልሽና ከዓ ክንድኡ ከፊልና ከዓኒ ንዓመት ከእትወካ ኢሎም እዮም ደብሉ ከዓኒ ኦኬ ን6 ወርሒ እሞ I said እንታይ ትገብር ኣለኹም? ነዚ ዝመፅእ ዘሎ ኢና ትሬን ንገብራ ዘለና። I said no ከምኡ ኢልካ ኣይኮነን። ኣብ ገዛ ንሕና ንለፍዕ ኢና ዘለና። ስለዚ ኣብዚ ከዓኒ ከምኡ ክትገብሩ ኣለኩም ኢልካ ማለት እዩ። ኩሉ anyway ተማሂርናዮ ከምቲ ንስኺ እውን ዝገበርክዮ ኣነ ከዓ ከምኣ ገይረ እንታይ ገይረ ፒክቸር ወሲደ ነቲ ኩሉ ዘሎ ናትና ዘይብልና ማለት እዩ። I took pictures ኣብ ገዛ መፂና ከምኣ ጌርናዮ ማለት እዩ። እስኺ እውን ከምኡ ኢልክኒ ነርኪ ምስ በዓል ቤትኪ ንገርዮም እንታይ ኣቢልኪ ማለት እዩ። ያ ነቲ 3 ወርሒ ጥራይና ዓመት እዮም ድብሉካ። 3 ወርሒ ጥራይ ኢና ከይድና። ግን እንታይ ጌርና? ኩሉ እቲ ኣብኡ ዝሰርሕሉ ኣብ ገዛ ኣምፂናዮ። ኣብ ገዛ ኣምፂናዮ ክብለኩም ከለና ሰሪሕናዮ፣ ኩሉ ሰሪሕናዮ ኣብ ገዛ። ጎይታ ባርኮ ሆም ዲፖ ከይዱ ዕንጨይቲ ምፂኡ ፀሪቡ ገለ ገይሩ፣ እቲ ባላንስ ትገብረሉ ንዑ ተሰሪሑ። እተን ምሽ ሓፃውን ኣለዋ ከምዚ እንዳበሉ ዝሰርሕወን፣ I don't know what you call። እተን ንኣሽቱ ተኣሽሙ ናይ ኮኦርዲኔሽን ገይሩ ኣብ ገዛ ሰሪሕወን። ሕጂ መጀመርያ በቃ ከምዚ እብይ ደብሎ ነይሩ። ድሓር ግን እንታይ ንገብሮም? ንጃሽን ንዕኡን ሳይድ ሳይድ ጌርና በቃ ድሓር ክቅድሞ ጀሚሩ። ሕጂ እቲ ኣብኡ ዝስራሓሉ ዝነበረ ኣብ ገዛ ምፂናዮ። በቃ እታ ገዛ እታ ሩሞም ሲ እሳተ ብሬን ባላንስ ተቐይራ ማለት እዩ። እና ገሌኹም እንታይ ትብሉኒ? ከም ንኣሽቱ ቆልዑ ደለውኹም በቃ ነቲ ቆልዓ ክሕዞስ፣ እቲ ቆልዓ ሓንቲ ይከውን እዩ። እቲ ቆልዓ ሓንቲ ይከውን እዩ። ፎካስኩም ኣብቲ ሓገዝ ዝደሊ ዘሎ ቆልዓ ግበርዎ። ምክንያቱ I remember ጃሽ ኮፍ ኢሉ ክፅበ ከሎ፣ ምክንያቱ ከምኡ እንተዘይገብር ናይ ሳም ከዓ ዓመታቱ ክሓልፈካ እዩ። ቆልዓ ብርእሱ ቆርበት ብርሑሱ ዝበሃል ምስላ ኣሎ ዓድና። ስለዚ በጃኻትኩም ብፍላይ ንኣሽቱ ከለዉ ቀልጢፍኩም፣ ድሓር ከምዚ ባዕልኹም ተፈላሰፉ ከዓ። እቲ ኣበራብሮም እዩ ትብሉ ኤክሰርሳይስ ባዕልኹም ግበሩ። ኣነስ ባዕለይ ምዝ ነይረ ከዓ። እዚ እጠቕሞ ክእል እዩ። ሕጂ ንኣብነት እዚ ሃይ ፋይቭ ሲምፕል እያ ትመስል። ሃይ ፋይቭ ክንህቦም ከለና ምስ ሃይ ፋይቭ ንብል፣ ግን ኣነ እንታይ ይገብር ነይረ? ንላዕሊ ይህቦ ምሽ፣ ልክዕ ንዓ ከይወድአ ነዚኣ ሓንቲ ኣቕርበሉ። ሕጂ ትድንግር እብል እብሎ። ሕጂ ነዚኣ ምስ ሕጂ እንታይ ኸውን ትእምርኡ ብኡ መጠን ፋስት። ስለዚ look like ከም ሲምፕል መስል፣ ንጎኒ ገብረሉ፣ ንላዕሊ ገብር፣ ንታሕቲ ገብር። ሕጂ እሱ ባዕሉ ምሻሉ ከም ሲምፕል እዩ ክገብርዎ ዝኽእል እዮም፣ ግን ነቲ እምርኦም ከዓ ኣዝዩ ፅቡቅ እዩ። ስለዚ ባዕልና ከማንሲ እቲ ንገብሮስ ሕጂ ኣብዚ ተዓፂናሉ ዘለና እዋን በዚ ናይዚ እዋን ክዛረብ ተኮይነ ልክዕ 7ን ፈረቓን ቁርሶም በሊዖም 8 ልክዕ ከም ክላስ ዝኣትዉ ኢና ክስታይ ጌርናዮ፣ ሰብ ጌርናዮ። ከይዶም ሻወር ወሲዶም ክዳኖም ቀይሮም ካብ ብጃማ ኣብ ጣውልኦም ኮፍ ይብሉ። ሰዓት 8 ልክዕ ክላስ ኣትዉ፣ ኦንላይን ኦን ገይሮም እመሃሩ። ልክዕ ሰዓት 10 ምስ ኮነ ናይ ስናክ ታይም ኣለና። ብጣዕሚ እዩ ዝገርመኩም። ደሓን እዩ ገዛና ክልተ ስቴርስ ኣሎ፣ ከምዚ ደሓን ግፍሕ ኢሉ እዩ። ን10 ግዜ ንጎይ፣ ምስኦም እየ ንጎይ። 10 ታይም በቃ ልህልህ እዮም ድብሉ። ጎይና ጎይና እንደገና ፑሽ ኣፕ ገለመለ ኣስሪሐ ከዓ ይመልሶም ማለት እዩ። ሕጂ ወላ ሕጂ እውን ኣብዚ ዘለናዮ እዋን ከምዚ በቃ ዓይኒ ዓይኖም እንዳርኣ፣ ብፍላይ እቶም ብዙሕ ቻሌንጅ ዘለዎም ቆልዑ I know ምዕፃው ክፀልኡ እዮም፣ ዓቕልኩም ከፅብቡልኩም እዮም። ግን ዓቕልኩም ኣይተፅብቡ። ናይ ዝሓለፈ ጥራይ ክንዛረብ ዘይኮነስ ኣብዚ ሕጂ ኩነታት ብሓቂ ሓደ ጸሎት ኣዘውትሩ። እግዚኣብሔር ጸሎት ዝሰምዕ ኣምላኽ እዩ። ካልኣይ ዓቕሊ፣ ዓቕልስ ብሓቂ ዓቕሊ ክንገብር እና ሎሚ ሓተኒ ነይሩ፣ ኔክስት ዊክ ንጅምር ዶ መስለኪ ኢልኒ። ኖ ኖ ሳሞ፣ ደይቅበፃ ሎሚ ዓመትሲ ኩሉ ሰዲዶምልካ እዮም፣ ኣብ ገዛ ኢኻ ክትውዶ። ኦኬ ምፍላጥ ፅቡቅ ኢልኒ ሽዑ። እዋ ምፍላጥ ፅቡቅ እዩ፣ ምክንያቱ ቅርፅኻ ፈሊጥካ እቲ ተስፋኻ ምሻሉ ክስታይ ትገብሮ። ስለዚ ኣብ ገዛ ኮይና ብሕልፊ ብሕልፊ እዞም ገና ዘለኹም በጃኻትኩም ፍራስትሬት ኣይትኹኑ። ከመይ ጌርኩም ምስኦም ግዜ ከም ተጥፍኡ፣ ሰልፍሽ ዘይምዃን፣ ሰልፍሽ ዘይምዃን እና እግዚኣብሔር በቲ ዘብዝሓልኩም ፀጋ እንታይ ግበሩ? ሞር ግዜ ሃብዎ፣ ግዜ ምስኦም ኣጥፍኡ፣ ሓቢርኩም ምስኦም ስርሑ። ኣብ ዩቱብ ኣለኩም እዚ ናይ ብሬን ባላንስ፣ ኩሉ ሳዕ እየ ዝህበኩም። ፖስት ንገብሮ ኢና፣ ኣድሓነት ትገብሮ እያ፣ ኣነ እውን ንገብሮ እየ። እታ ኣደ ብሕልፊ ገብርኤል ዝበሃል ቆልዓ ኣዲኡ ምስ ተሳገረ እያ ኣስሪሓቶ ንካልኦት ክጠቅም። እና እቲ ደሜን እቲ ናይ ብሬን ባላንስ ኤክሰርሳይስ ኣብኡ ኣለኩም። ኣይትተሃከዩ በጃኻትኩም። ሓንቲ ግራት ከይተኸናኸንካያ ፍሬኣ ክትበልዕ ኣይትኽእልን ኢኻ። ሓንቲ ገረብ ተኺልካ ማይ ክትስቲ ኣለካ፣ ክትኩስኩስ ኣለካ፣ ሽዑ ፍረ ትረክብ። ብእውነት ንሕና ተዓዊትና ኢና እሞ ተዓወቱ። እግዚኣብሔር ይመስገን። እግዚኣብሔር ካበይ ኣውፅኡ ኣበይ ኣብፂሕና። እዚ ከዓ ኣብ እግዚኣብሔር ከዓ ከምዚ ምድላው ዝበሃል ንዓይ ንርሃዋ ኦንላይን ኣትያ ስለ ትሰብኽ ኢሉ ይኮነን ገይሩ። ነነነ ኣየዳሉን እግዚኣብሔር። ኣየዳሉን። ንሳሚ ዝገበረ ኣምላኽ ንደቅኹም እውን ከምኡ እዩ። ንግሬስ ዝገበረ ኣምላኽ ንደቅኹም እውን ከምኡ እዩ። ኣድሓነት ስለ በቃ ንካልኦት ስለ ትሕግዝ ኢሉ ኣይኮነን እግዚኣብሔር ገይርዎ። ስለዚ እቲ ድሌት ኣባና ቀሚጥዎ ኣሎ። እቲ ፃዕሪ እቲ ምስራሕ ግን ካባና ይፅበዮ እዩ። ንከናኸኖ፣ ፍሪኦም ምእንቲ ክንርኢ፣ ፍሪኦም ምእንቲ ፅቡቅ ክኾነልና ንከናኸኖ። ኣይደን ዋድሒን ገለ በል። Especially ከምዛ ዝበልክያ፣ no, that's good. Especially ናብዚ ሕጂ ግዜ እዚ ኣቢልክዮ ዘለኺ ንጠቀመላ እዛ ሕጂ ግዜ እዚ። ከምዚ ኩሉ ግዜ ዝብሎ እቲ ንሕና ኮንትሮል ክንገብሮ ዘይንኽእል መዓስ ኢና ንወፅእ፣ እንታይ ኣብ ገዛ ከብል ኣለና፣ ከምኡ ኢሎምና እንዲዮም እሱ ንብሎ። ግን ነዛ ሕጂ ግዜ ክሲ ንጠቀመላ። ደቅና ኣብ ትምህርቲ፣ ንሕና ኣብ ስራሕ፣ ክለ ነገር ብዙሕ ተኣሽሙ እቲ ህይወት ንኺድ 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 እዩ ነይሩ። ኣብዚ ሕጂ ግዜ እዚ ብዙሓት ብሬን ባላንስ ኣብዚ ሕጂ ግዜ እዚ ክትገብርዎ ትኽእሉ ኢኹም። This is the best way. ኣብ ሳመር ክኸውን ከሎ ሰለስተ ግዜ መዓልቲ፣ I mean, like ሚሊተሪ ኢና ንገብሮ ነርና ማለት እዩ። ከምኡ ኢና ሓንጎል ምድግጋም እዩ ዘድልዮ። ኣብዚ ሕጂ ግዜ እዚ እንድሕር ኣብ ገዛ ኣለኹም ደቅና፣ we don't have a choice። ኣብ ገዛ ኢና ተዓፂና ዘለና። Anyway, either you gonna go crazy ክትከዱ ኢኹም ምስ ደቅኹም፣ especially እዚኦም ደቅና ማለት እዩ ተኣሽሙ፣ ወይ ከዓኒ ነዚ ግዜ እዚ ተጠቂምና ኤክሰርሳይዝ ብሬን ባላንስ ኣብ ገዛና ኮይና ክንገብሮ፣ ኣብ ገዛና ኮይና ኢና ንገብሮ ነርና። ስለዚ ብጣዕሚ you don't need, let's see, can what age፣ 4 እንድሕር ኮይኖም ተኣሽሙ ይሓት ኣለዉ፣ what age can you start brain balance ይብሉ ኣለዉ። Oh, hold on. What age can you ተኣሽሙ? ወዲ 4 እንድሕር ኮይኑ still, like I said፣ ጋል 4 ዓመትን 4 ወርሕን ከላ ኢና ንግሬስ ቢልናያ። It was even young ንዓና፣ especially ኣብቲ ዝነበረቶ ከዓኒ ተኣሽሙ ክትብል ኣይትኽእልን እያ ነይራ። It was just hard። ግን like I said፣ እንድሕር ኣሚንካ ክሰርሓሉ እየ ነዚ ከብለሉ እየ እንድሕር ኢልካ ኣብ ካልእ ከማን ብዙሕ ኢና ነብል ነርና ማለት እዩ። Especially ኤክሰርሳይዝ እንድሕር ኮይኑ listen ይብለኩም እየ። ሕጂ እንድሕር ደይገርኩማ፣ I know እቲ መንገዲ ናበይ የምፅእ ይፈልጥ እየ። ይፈልጥ እየ ምስኣቶም ቆልዑ ስለ ዝነበርኩ። እንድሕር ሕጂ ዘይገበርኩማ ናብ መድሃኒት እዮም ከብልኹም። ናብ መድሃኒት፣ ናብ ግሩፕ ሆም፣ ናብ ኩሉ ነገር ኢኹም ክትከዱ። ብዙሓት ምስኣቶም ስለ ንዓይ ዝተሰኣኒ እውን እሱ እዩ። ብዙሕ ምስ ኣበልኮም ምስኣቶም ብዙሕ ሓጊዝኒ፣ ኣሰንቢድኒ፣ ሓጊዝኒ ከዓኒ። Oh my God፣ ጓለይ ኣብዚ ከምዚ ተኣሽሙ። ሕጂ እንታይ ኢለ? ኦኬ፣ ነቲ ተስፋ ዝህበኒ ነገር ክደሊ ኣለኒ። ነቲ ተስፋ ዝህበኒ፣ ነቲ ካብዚ ክትወፅእ ትኽእል ኢኺ ወይ ክመሓየሽ ድኽእል እዩ ዝበልኮ ንዕኡ ከተኩር ኣለኒ ኢለ ደበልኩ ማለት እዩ። ከምኡ ስለ ዝገበርና ከዓኒ ኣብዚ ቢልና ኣለና ማለት እዩ። ስለዚ ኣብዚ ሕጂ ግዜ እዚ እቲ ክንቋፃፀሮ ዘይንኽእል ካብ ዓቕምና ንላዕሊ ዝኾነ ወላ ናይ ደቅና እውን ንእግዚኣብሔር ንህቦ፣ እሱ ኩሉ ስለ ዝከኣሎ። እቲ ክንገብሮ ንኽእል ግን ንግበሮ። ኣብዚ ኣብዮምን እዮም ገለ እዮም ኢልካ የለን። ግሬስ ስቕ ኢላ ዘበለትሉ ኣይነበረን። ጆሽ ከምኡ ኩሉና ማለት እዩ። ሳም ከዓ ከምኡ ማለት እዩ። ስለዚ ምስ ገበርካዮ ዝኾነ ነገር ምስ ጀመርካዮ እንዳተበለ ይኸይድ ማለት እዩ፣ እንዳሓየሸ ይኸይድ። እዚ ግሬሲ ዳሕራይ especially ኣብዚ ሕጂ ግዜ እዚ ምስ ወዳእናዮስ no no ብሬን ባላንስ ኤክሰርሳይዝ ክገብር ኣለኒ። We're like ዋ ድሓነይ ሕጂ ከምኡ ትደና ማለት እዩ። ዝኾነ ሰብ እንድሕር ኣቢሉ ገለ ብሬን ባላንስ ከብል ኣለኒ። እታ መፅሓፍ ኣብዚኣ መፅያ ወሲዳ no no ክገብር ኣለኒ። ዮጋ ንገብር ኢና ዝተፈላለየ ነገር ማለት እዩ። መፅያ ኣብ ደገ ኤክሰርሳይዝ እንዳገበርና መፅያ ተኣሽሙ ተብል ማለት እያ። እዚ ክገብሮ ኣለኒ ክሕግዝ እዩ ንኻልኦት ገለ እንዳበለ። Yeah, please ኣይትደውሉ ሕጂ፣ ዳሕራይ ክተብሉ ትኽእሉ ኢኹም ማለት እዩ። Yes, ብሬን ባላንስ ን ADHD ይሰርሕ እዩ። Yes, it does work. The same thing ብዛዕባ ካልእ ንዛረበሉ እውን ን ADHD ይሰርሕ እዩ። እቲ መፅሓፍ ኣብዚ ተኣሽሙ ክብለልኩም እየ፣ ተዛሪብና ኣሎ ነርና ብዙሕ እዚ ማለት እዩ። ናይ እታ መፅሓፍ ናይ Disconnected Kids ሰማዓት ኣለኹን። እዚኣ እንድሕር ረኺብኩማ ኡፕስ፣ ሆልድ ኦን። ሰምዕኒ ኣለኺ? ቁሩብ ከይደ ታሽም ፀኒሐ። ሰምዕኒ ኣለኺ ሕጂ? ሰምዕኒ ኣለኺ ሕጂ? ድምፂ ሰምዖ ኣለኹን። Can you hear me? ኣነ ሰምዓክ ኣለኹ። ሰምዕኒ ኣለኹም ንስኻትኩም? ኣቢለ ፀኒሐ፣ that's why. Can you hear me? My microphone is on. ኣነ ሰምዓክ ኣለኹ። I can hear you. ሰምዓኪ ኣለኹን። No. Hold on. What about now? Can you hear me now? Oh, ናትኪ ቁሩብ ኣብልያ። Hold on. ኣነ ሰምዓክ ኣለኹ። Okay. ኣነ ሰምዓክ ኣለኹ። It's okay. ተኣሽሙ ከነብል ኢና። ኣነ ሰምዓክ ኣለኹ። So ናይ ብሬን ባላንስ ፅንሕ መለ። Okay. ኣነ ሰምዓክ ኣለኹ። I can hear you. ሰምዓክ ኣለኹ። ኣነ ሰምዓኪ ኣለኹን። What's going on? ናይ ድምፂ ገለስከ፣ oh፣ ስለ ዝደወልልኪ፣ ሓደ ሓደ ግዜ ስለ ዝደወልልኪ። Hold on. Please ኣይትደውሉ። That's why. Because ኣብ ግሊች ገይራ ፀኒሓ እንድያ። ክድውልልኪ ከለዉ ኣብ መንጎ ግሊች ገይራ ነይራ። ስለዚ ስለ ዝደወልልኪ እዮም ማለት እዩ። እቲ ቫልዩም ገለ maybe። ሰምዕኒ ኣለኺ? ኣነ I can hear you. Yeah፣ ንክልቴና ይሰምዑና ኣለዉ። Something is፣ እንታይ ደኣ ኮይና ኣላ? It's okay. ወይ hold on፣ ወፂኺ እተዊ፣ ወፂኺ እተዊ። Hold on፣ ከውፃእኪ እንደ። What about now? ሰምዕኒ ኣለኺ ሕጂ? Hello. Can you hear me now? ሰምዓኪ ኣለኹን ሕጂ። Okay፣ ወፂኺ እተዊ፣ ወፂኺ እተዊ። ወፂኺ እተዊ። Sorry, technology. You see, control ክንገብሮ ንኽእል ነገር ኣሎ። ምስ ቴክኖሎጂ ከዓኒ በቲ ንሰርሕ ማለት እዩ። Okay፣ መፂኻ ክትኣትያ፣ መፂኺ እተዊ እንድሕር ትሰምዕኒ ኣለኺ። So ናይ ብሬን ባላንስ፣ this is ናይ ብሬን ባላንስ መፅሓፍ ማለት እዩ። እንድሕር ሪኢኹማ፣ yes፣ ንኣውቲዝም፣ ADHD፣ ዲስለክሲያ፣ ዝኾነ ናይ ካልእ ኒውሮሎጂካል ዲስኦርደር ዘለዎ ይብል ማለት እዩ። This is እታ መጀመርያ መፅሓፍ ማለት እዩ። ኣብ ዩቱብ ብዙሕ ኣሎ ከም ዝበልኩም። እዚ ሕጂ ነቲ ቆልዓ ተኣሽሙ፣ ንሕና ሕጂ ኣብቲ ተኣሽሙ ሰንተር ስለ ዝኸና ባዕሎም ተኣሽሙ ይገብርዎ፣ ኩሉ ነገር ኣሰስመንት ይገብርዎ ገለ። እዚ ከዓኒ ባዕልኻ ኣሰስመንት ትገብሮ ማለት ኢኻ። ኣብ ዩሮፕ ዘለኹም፣ ኣብ ካናዳ ገለ፣ ሕጂ ብዙሓት ኣብዚ ኣቲኹም ትገብርዎ ትኽእሉ ኢኹም። ንኩሉ ሰብ ግን ኣብዚ ሕጂ ግዜ እዚ እንታይ እዩ ዝብሎ? ኢቭን ኣብዚ ከይከድኩም እቶም ቆልዑ እንድሕር ኣውቲዝም ኣለዎም እንድሕር ፈሊጥኩም ኣለኹም፣ the same ተኣሽሙ እዮም ዝብሎ ማለት እዩ። The same እቲ ኤክሰርሳይስን ገለን። We know እቲ ራይት ብሬን እዩ ተኣሽሙ ባላንስ ዘይኮነ ዘሎ፣ ትሒተ ዘሎ። So ንዕኡ ዝሕግዝ ኢና ተኣሽሙ ንገብሮ። Can you hear me now? ሰምዕኒ ኣለኺ ሕጂ? Okay, that's good. ከምፀከ። Welcome. Okay. ሓደ ሓደ ግዜ ከምኡ ኸውን። It's okay. So ከርእዮም ፀኒሐ ብዛዕባ እቲ ናይ ብሬን ባላንስ። Yes፣ ን ADHD፣ ኦቲዝም፣ ዲስለክሲያ፣ ዝኾነ ካልእ ተኣሽሙ ኒውሮሎጂካል ዲስኦርደር ዘለዎም ይሰርሓሎም እዩ ማለት እዩ። ግን እቲ ናይ ኦቲዝምን ናይ ADHDን ኤክሰርሳይሳት ፍልይ ዝበለ እዩ። So ADHD እንድሕር ኣለካ፣ I would say ግዝእዎ ዝሞ በቲ ናይ ተኣሽሙ ክተብሉ ማለት እዩ። እቲ ኣየናይ ብሬን እዩ ትሒቱ ዘሎ፣ ኣየናይ እዩ ዘድልዮ ሓገዝ ትሪኦ ማለት እዩ። But ኦቲዝም እንድሕር ዘለኩም ኮይኑ always እቲ ራይት ብሬን እዩ ታሕቲ ማለት እዩ። እቲ ሶሻል ተኣሽሙ ዝኾነ ኩሉ ነገራት። So ንዑ ኢና ማዕረ ከነብሎ ኢልና ማለት። ስለምንታይ? It's imbalance ስለ ዝኾነ፣ ባላንስ ኣይኮነ ዘሎ ወይ ዲስኮኔክትድ ስለ ዝኾነ ማለት እዩ። ስለዚ ተኣሽሙ ኣብኡ ክነብል ማለት እዩ። So እዚኣ ኣብ ኣማዛን ኣላትኩም፣ እንድሕር ክትገዝእዋ ደሊኹም ትገዝእዋ ትኽእሉ ኢኹም ማለት እዩ። ብዙሕ ክትብሉ ትኽእሉ ኢኹም። ኣብ ኦንላይን እውን ኣሎ። ኣብ ዋላ ብሬን ባላንስ እንድሕር ከይድኩም። ኣብዚ ሕጂ ግዜ እዚ ግን ከም ዝበልክዎ ከይድኩም ስቕ ኢልኩም ባዕሉ ኣብኡ ከይድና ክሰርሓልና ኢልኩም ገንዘብኩም ከተብሉ። 6,000፣ 6,000ን ገለን ን3 ወርሒ እዩ። ስለዚ ከይድኩም ከምኡ ከይትገብሩ፣ መጀመርያ እቲ ንሕና ንበኩም ኣብ ዩቱብ ዘሎ ፈትንዎ መሱ። This would be እዚ ብጣዕሚ ዝበለፀ ግዜ ንዕኡ ክትፍትኖ እዩ ማለት እዩ። እዚ ባዕልና ኮንትሮል ክንገብሮ ንኽእል። ፈትንዎ እሞ ኣብ ገዛኹም እንድሕር ክትገብርዎ ዘይከኣልኩም ገንዘብኩም ሒዝኩም ስቐሉ። ገንዘብ ናብ ካልእ፣ የስ፣ ናብ ካልእ። ስለምንታይ ኣብቲ ሰንተር ከይድካ ኣይኮነን ደብል ንሰለስተ ግዜ ኣብ ሰሙን ወሲድካዮም ንሓንቲ ሰዓት እዮም ዝሰርሕሎም። No, that is not gonna work. I'm telling you, that is not ኣይሰርሕን እያ። Academy እዩ half an hour ከዓ exercise እዩ። Exactly. Even then እቶም ቆልዑ ስለ ዘይሰምዕሎም ከማኻ ከም ወለዲ ኮነን ከብሉ ቢዝነስ እዩ። ኣጌን ከዓ ካልእ ቆልዓ ከዓ ዝመፅእ ኣሎ ብድሕሪ እቲ ወድኻ ይፅበዩ እዮም ኣብኡ። ስለዚ ቸብቸብ መፂኻ እንድሕር ደይበለ ኦኬ ንስኻትኩም ወፅኡ። ስለዚ ከማኻ ከም ወለዲ ገይሩ ሰብ ክሰርሓልካልካ ኣይትል ከም ወለዲ ከማኻ ካባኻ ንላዕሊ ክሰርሕ ኢሉ ቴራፒስት ድዩ ዶክተር ድዩ ዝኾነ ተኣሽም ማለት እዩ። ካባኻ ንላዕሊ ንደቅኻ ከብሉ ኢቭን ዝኸፍአ እዩ እዚ። ካባኻ ንላዕሊ እንድሕር ገይሩ ከም ቴራፒስት ኮይነ ከም ተኣሽሙ ኮይነ ብዙሕ ዝሪኦ ነበርኩ ማለት እዩ። ንዓይ እውን ነታ ንሰብ ድብላ ነበርኩ ንዓይ ኣፕላይ ገይረያ። 80% ኣባኻ እዩ። That's what እንታይ ደይ ከምኣ ይብል ነይረ። ነዛ ኩላ ወላዲት ከይኮንኩ ከለኹ ከምኣ ይብላ ነይረ። ኣባይ ምስ ወረደት ከዓ oh my God፣ 80% ናባይ እያ ናባይ እንዳበልኩ ንኩልኹም እውን እሳ እየ ዝብለኩም። 80% ካባኹም እዩ። ኦ ፅቡቅ ተኣሽሙ ዶ ስፒች የብል ኣሎ ገለ ሓንጎል ምድግጋም እዩ ዘድልዮ። ኣብ ገዛ ክነብል ኣለና። ብሬን ባላንስ ኮይኑ ርኢና ባዕልና ክንገብሮ ኣለና። ስለምንታይ ምሳና ኮኔክሽን እቲ ምሳና ፍቅሪ ስለ ዘብል ማለት እዩ። You don't want ደቅኻ ምስ ቴራፒስት ፍቅሪ ክብሎም ምስ ተኣሽሙ ኮኔክሽን because እሳቶም ምስ ከዱኸ እሳቶም ምስ ከዱኸ that's it፣ እታ ኮኔክሽን ከይዳ ኣላ ማለት እዩ። ብዙሕ ድሪኦ ነበርኩ እዩ ኣብዚ ከምዚ ተኣሽሙ ዝሰርሕ ከምኡ ስለ ዝሰርሕ ነበርኩ ኣብ ገዛ ከይደ ሃፍታማትን ድኻታትን ኩሉ ማለት እዩ ብመንግስቲ ድኽፈት ንሰለስተ ወርሒ እየ ድኸይድ ነይረ ማለት እዩ። ኣብኡ ብዙሕ ርእየዮም እቶም ምሳይ ዝሰርሑ ነበሩ ምስቶም ደቆም ንሰለስተ ወርሒ ከምዚኣ ግበሩ ከምዚኣ ግበሩ እንዳበልኩ የርእዮም ነይረ። እቶም ምሳይ ዝገብሩ ዝነበሩ ይዕወቱ ነይሮም፣ ብዙሕ ለውጢ ንርኢ ነርና። እቶም ንዓይ ዝፅበዩ ነበሩ ሓንቲ ግዜ ብሰሙን ክልተ ግዜ ገሊኦም ከማን ነፃ ከሎ ነፃ ናይ መንግስቲ ከሎ ሓንቲ ግዜ ብሰሙን ይሕሸና ክልተ ሰለስተ ክበዝሓና ይብሉኒ ነይሮም። I'm like oh my God ይብሎም ከዓ ነይረ። ኣነ መፀ ኦፕን ኮይነ ደብል ወድኹም ይርአ ተኣሽሙ ኣየርኢ ዝኾነ ተኣሽሙ ኣነ ክኽፈል እየ። መንግስቲ ስለ ዝኸፍለኒ ክኽፈል እየ ኣነ ዋላ ሓንቲ ዝኾነ ተኣሽሙ ግን ናትኩም ተኣሽሙ ኣነ ፅባሕ ንግሆ ከይደ ሰብ እንድሕር ዘይብሎም ንስኻትኩም እንድሕር ክትቅፅልዎ ዘይትኽእሉ ኮንኩም ንስኻትኩም እንድሕር ክትደግሞ ዘይትኽእሉ ኮንኩም ዋላ ሓንቲ ክትርኢ ትኽእሉ። ስለዚ ኣብዚ ብዙሕ እግዚኣብሔር እውን ሓጊዝኒ ዝበልክዎ ብዙሕ ርእየዮ እየ ማለት እዩ። ብዙሕ ርእየዮ እየ እንታይ ብኸመይ እንድሕር ጌርካ እዩ ዝሰርሕ። That's why ኣብኣ ከዓ ኣፕላይ ገይረያ ማለት እዩ። እታ ናይ ጓልና ከዓኒ ከምኣ ጌርና ብዙሕ ከዓኒ እግዚኣብሔር ፃማና ርኢና ማለት እዩ። ክንደይ ከ ኣሎካ ብዙሕ ደብል ማለት እዩ። ፃማኻ ርኢኻ ዋላ ክንድኡ ሂብካ ኣጥፊእኻ ክንደይ ተኣሽሙ ቢልካ ፃማኻ ክትርኢ ከለኻ ስቲል ናይ እግዚኣብሔር ተኣሽሙ እዩ፣ በረኸት እዩ። ስለዚ ተመስገን ኢና ንብል ኩሉ ግዜ ኣብዚ መፂና ንዛረብ። ስቕ ክንብል ሲ ተኣሽሙ ነይርና። ስቕ ክንብል ምርጫ እኳ እዩ። ብዙሕ ሰብ ስቕ እዩ ዝብል፣ ተሓቢኡ ተኣሽሙ ይብል፣ እንዳረኣየ ከሎ ስቕ ይብል። ካብኡ ግን እንታይ እሞ እንታይ በረኸት ኢኻ ካብ ስቕ ትረክብ? ንሰብ ሓጊዝካ ግን ንሓደ ፍጡር እሞ ከዓ በቲ ብኣኻ በቲ መንገዲ ዝሓልፍ ዘሎ በቲ ስኻ ፀልማት ዝሓለፍካዮ ማይ ጋድ ካብኡ ዝዓቢ በረኸት እንታይ ኣሎ? ሓቂ የለን። ንኾንቱ ኣይኮነን ኮይኑ እቲ ተኣሽሙ። ኩሉ ግዜ እግዚኣብሔር ከዓ ዕላማ ኣለዎ። ከም ዝበልኮ እዚ ናይ ግሬስ ነገር ሲ ኣብ ብርከይ ዘውረደኒ ነገር እዩ። ስለዚ ንባዕለይ ምስ እግዚኣብሔር ብዙሕ what do you mean ከምኡ ክሰርሕ ነዚኦም መንእሰያት ከመይ ገይረ ክሕግዞም? ንባዕለይ ትግርኛ ከማን ኣይፈልጥን እየ። ንባዕለይ ከምዚ ግን ኣይብልን እየ። ብዙሕ ነገር ግን ዕላማ ኣለዎ እግዚኣብሔር። ከምኡ ብንድሕልካ ቅድሜኻ ከይዱ ካልእ ኩሉ ነገር ሰሪሕዎ ስለ ዘሎ እዩ። ስለዚ ነቲ ዝርድኣኩም ማለት እዩ ብጣዕሚ ብከምኡ ስለ ዘበልኩ እየ ምስ ረሃባ እውን ኮኔክት ገይረ ከምዚ ገይረ ብዙሓት ማለት እዩ። ሙሉእ ተኣሽመይ እውን ቸንጅ ገይረዮ ማለት እዩ። ሙሉእ ፕራክቲስ ናተይ ቸንጅ ገይረዮ። It's amazing እግዚኣብሔር ከመይ እዩ። ሃምብል ኮይነ ብጣዕሚ ናተይ ፕራክቲስ ማለት ሞር ናብ PTSD ሞር ከዓ ናብ ኩሉ ተኣሽሙ ጀነራሊ ማለት እዩ ነይሩ። ናይ ኮሚኒቲ እየ ተማሂረ ኩሉ ነገር ንኩሉ ክሕግዝ ይኽእል እየ ማለት እዩ። ግን ብሰንኪ ግሬስ፣ because of ግሬስ፣ because of ተኣሽሙ ሞር ተኣሽሙ ናብ ኦቲዝም ገይረዮ፣ ናብ ስፐክትረም፣ ኣብቲ ስፐክትረም ዘለዉ ገይረዮ ማለት እዩ። ስለምንታይ እግዚኣብሔር ዕላማ ኣለዎ ኩሉ ግዜ። ሓደ ሓደ ግዜ እንታይ ትኸውን፣ ሓደ መከራ ክመፀካ ከሎ ኣብኡ ጥሒልካ ክትተርፍ ኣይኮነን ፍቓድ እግዚኣብሔር። ካብኡ ወፂኻ ከዓ ንኻልኦት ንበረኸት ክትከውን። ንፉዕ ሰብ እዩ ከምኡ ዝገብር። ሕጂ ገለ ሰባት ዋው ከምኡ ኢልኪ ወፂኺ ተዛሪብኪ እያ፣ ምክንያቱ እግዚኣብሔር ሰናይ ገይርለይ እዩ። ኣሜን። ንኻልኦት በረኸት ከም ዝኸውን ፈሊጠ እየ ከዓ ገይረዮ፣ እግዚኣብሔር ይመስገን። ኮይኑ ከዓ ኣሎ፣ ክኸውን እዩ ከዓ ኩሉ ግዜ። የስ። ብዛዕባ እዞም ንኣሽቱ ደቅኹም ንእሽተይ ክዛረብ ካብ ናተይ ተመክሮ ዝገብሮ ዝነበርኩ። ብሕልፊ ሕጂ ፈቲኹም ፀሊኹም ገዛ እንዲኹም ተዓፂኹም ዘለኹም። ኣብዚ እዋን እዚ ከም ዝድሓነት ክትብሎ this is a good time፣ ፅቡቅ ግዜ እዩ ሕጂ። ስለዚ ኩሉ ግዜ ቃል እግዚኣብሔር እንታይ ይብል? ካብ በላዒሲ ብልዒ ምውፃእ ባህሪ እዩ። ካብቲ ሕማቕ ዝመስል maybe እቶም ደቅኹም ዲለይ ኮይኖም ዘሎ ኣብዚ እዋን እዚ ተበራቢሮም ወፂኦም ንዓመታ ክኸዱ ከለዉ ቤት ትምህርቲ ሲ ዋው ድብለሉ ድበሃለሉ ግዜ ክኾነልኩም እዩ እንድሕር ደኣ ሰሪሕኩም። ንእግዚኣብሔር ኣቐዲምኩም ድሕር ሰሪሕኩም። ሕጂ እዞም ንኣሽቲኦም ደቅና ትብሉኒ ብዙሓት ትድውሉለይ ኣለኹም፣ ላይክ ክርድኡን ኣይክእሉን እዮም ገለ ትብሉ። ንዕኦም እንታይ ግበሩ መሲልኩም? እዚ ኩባያ፣ ኖርማል ኩባያ ኣብ ርእሶም ጌርኩም ዋካ ግብርዎ። ክወድቕ እዩ፣ ክተልዕልዎ ኢኹም። ደጋግምዎ። ፋይናሊ ኣብ ኩባያ ኣብ ርእሱ ከም ዘሎ ወይ ኣብ ርእሳ ከም ዘሎ ክርዳኣ ክጅምር እዩ። ብኡ መጠን ትእምሮ እንታይ ክኸውን ኣሎ? ይኽፈት ኣሎ። ሽዑ ከይወድቆ ቀስ ክብል ክጅምር እዩ። ሽዑ እቲ ፎካስ ናቱ ብኡ እናዓበየ ክመፅእ እዩ። ኣነ ዝተጠቐምኩሉ ማለት እዩ ንእሽተይ ከሎ። ካልእ እዚ ሃይ ፋይፍ ክብለኩም ፀንሕ ብጣዕሚ ሲምፕል እዩ፣ ግን ሃይ ፋይፍ ጥራይ ኣብኡ ከሎ ዘይኮነ ንላዕሊ ንታሕቲ ንጎኒ ንላዕሊ እንዳገበርኩም እንዳቀያየርኩም ብዝረኸብኩሞ፣ በቃ ብዝረኸብኩሞ ቁፅሪ። ካልእ እንታይ ገብር ነይረ ኣነ ከም ማለት ከምቲ ድፍኣኒ ንብሎ ፑሽ ሚ፣ ሕጂ ይደፍኣኒ ከምዚ ብጣዕሚ ዊክ እዩ ትደፋፍኡ፣ ትንክፍ ኣቢልንስ ክኸይድ ደሊ ምፅ ኢለ ደፊአ ገትፎ ተሓጥሚ ተብለኒ። ያ ከማን ሳም ፑሽ ሚ ይብሎ። ሕጂ ምፅ ኢሉ ሕሉ ከምዚ ድኹም እዩ ግን ድፍእ ኣብለኒ። ኣነ ካብታ ናቱ ትብርትዕ ድፍእ ኣብሎ፣ ተሓርብንስ ኢሉ ድፍእ። ሕጂ እሱ ንባዕሉ ኣብ መንጎኻ እንታይ ይፈጥር? ቋንቋ ፈጥር። ዝምድና፣ ቋንቋ፣ ኮኔክሽን። እወ፣ እቲ ኣእምሮሲ ቋንቋ ፈጥር። ድሓር ትደፍኦ ይደፍኣካ። ሽዑ እንታይ ይኸውን? ልክዕ ከምዚ በቃ ወላ እቲ ሓይሉ እንዳበርትዐ፣ ወላ እቲ እምርኡ ኣጠማምትኡ ኩሉ ነገር እንዳተቐየረ፣ ሲምፕል መስል፣ ሲምፕሊ ዝመስል ግን ይሰርሕ። ሽዑ ፑሽ መሊሱ ደፍኣካ፣ ትደፍኦ። ሕጂ እንታይ ትኸውን? ኮኔክት እንዳኾንካ ከዓ ትኸይድ። እግዚኣብሔር ይመስገን ምሳኻ ክፃወት። ካልኣይ ነገር እዚ ሲምፕል ነገራት እየ ክዛረብ ኣድሒን። ኩዕሶ ሓዲኹም በቲ ኮፍ በል፣ ሓዲኹም በዚ ኮፍ በል። ነቶም ንኣሽቱ እየ ዝብል ዘለኹ። እቶም ዓበይቲ ክሰርሑ ዝኽእሉ ኣስርሕዎም፣ እቶም ንኣሽቱ ግን ክሰርሑ ይክእሉ። ኮፍ ኣቢልኩም ነታ ኩዕሶ ኮረር ተብሉሎም ምሽ፣ እሱ ከዓ ክመልሳ። ድሓር ኣብቲ ኮረር ምባል ዓይኑ ክጥምተኩም እዩ፣ ፎካሱ ኣብታ ኩዕሶ ክኸውን እዩ፣ ክትመፅእ ከላ ክቕበል። ሕጂ ቋንቋ ይፍጠር ኣሎ ብሩኻ፣ ቋንቋ ይፍጠር ኣሎ። ካልኣይ ትድርብዩሉ እታ ኩዕሶ ክቆልባ። እዋይ ዝነበረ ፀገም፣ ኩዕሶ ክቆልባ ይክእልኒ ነይሩ ሳ፣ ፍፁም ክቆልባ ይክእልኒ ነይሩ። ሓንሳእ ናብዚ ትኸዶ፣ ናብዚ ክጥምት፣ ናብቲ ትኸዶ። ግን ድሕሪ ፃዕሪ ግና ምስ ደርበኹምሉ በቃ ወላ ከም ገለ ኢሉ ነታ ኩዕሶ ይቆልባ። ዋው ንፅብኢቱ ሽዑ ንዑ ፕራክቲስ ሞር እንዳገበርኩም ከዓኒ this is simple ኣብ ገዛ ክትገብርዎ ትኽእሉ ኤክሰርሳይዝ። ሽዑ እንዳቆለብኩም እንዳደርበኩም እናቆለብኩም ከዓ ትኸዱ። ካልኣይ እዚ ናይ ዓይኒ ፎካስ ሲምፕል ዝኾነ እዚኣ ዋላ ክሕዝ ፒሮ ሒዝኩም ምሳስ ሒዝኩም ኣብ ቅድሚኡ ኮፍ በሉ። ነዚኣ ፈለው ክገብራ ርእሱ ከይተንቀሳቐሰ፣ ሰምዑኒ ኣለኹም? ርእሱ ከይተንቀሳቐሰ ዓይኑ ጥራይ ነታ ፒሮ። ግን መብዛሕትኡ እዞም ቆልዑ ንኣሽቱ እንድሕሪ ኮይኖም ንዓዓ ክገብሩልካ ኣይክእሉን እዮም። ኣነ እንታይ ገብሮ ነይረ መሲልኩም? በጥ ኣብሎ፣ ከምዚ ኣንቃዕሪረ በጥ ኣብሎ፣ ኣድሒን እውን ነጊረ ኣለኹ። በጥ ኣቢለ ታሕቲ እግረይ፣ ሽዑ በታ ዝኾነት ክስሕቦ ትኽእል ነገር ከምዚ ገይረ ንዓይኒ ፅቡቅ ፕራክቲስ እዩ ዝኸውን። ድሓር ኮፍ ምስ በለ ከዓ መሊስካ ተስርሖ። It is so simple. ባዕልኹም መሃዙ። ነቲ ቆልዓ ስለ ስኻትኩም ትፈልጥዎ፣ ነቲ ቆልዓ ስለ ትፈልጥዎ። ቋንቋ ፍጠሩ፣ ምስኦም ቋንቋ ፍጠሩ። ብዙሕ ተዛሪበ ኣድሒን። No, that's amazing. ከምኡ ክብል እየ ምሉእ መዓልቲ ዝውዕል ዘለኹ። ካብ ካልእ እንድሕር ሰሚዐሞ ከዓ ዝበለፀ፣ that's why ይብል ዘለኹ። It's always good ካብ ዝተፈላለየ እንድሕር ሰሚዐሞ እዚ። ስለምንታይ? That's what I say. እቲ ኮኔክሽን ብጣዕሚ ኣድላይ እዩ። ካብ ካልእ ፕሮፌሽናል ዝወስዶ እቲ ኮኔክሽን ንስኻትኩም ክትወስድዎ እዩ ዝደሊ እቲ ኮኔክሽን። እቲ ቋንቋ unspoken words ይብልዎ ማለት እዩ። Unspoken words። እቲ ብትግርኛ እንታይ እዩ ዝበሃል? Unspoken words። ዘረባ ዘይብሉ ቋንቋ፣ እቲ ተኣሽሙ። ድምፂ ዘይብሉ ቋንቋ። Exactly. ድምፂ ዘይብሉ ቋንቋ እዩ ማለት እዩ። ኩሉ ደረጃታት ኣለዎ ማለት እዩ። እቲ ኮኔክሽን ምሳኹም ብኡ እንዳተኸፈተ ነቲ ሓንጎል ከዓኒ ተኣሽሙ ኢኻ፣ ተባራብሮ ኢኻ ዘለኻ። ኣብ ውሽጦም እኮ ኣሎ፣ ኣብ ውሽጦም ኣሎ already። ደየለ ይኮንና ነምፅእ ዘለና። Already ኣብ ውሽጦም ኣሎ እቲ መፍትሕ። ንደን ደቅና ሕጂ ዋላ ብመፅሓፍቲ ገለ እንዳገበርና already እቲ መፍትሕ ሲ እግዚኣብሔር ዝሃበካ ኣብ ውሽጦም ኣሎ already። ግን ከመይ ጌርና ኢና ነቲ መፍትሕ ነምፅኦ ነውፅኦ እዩ ዘሎ ተኣሽሙ። መጀመርያ ንስኻትኩም ከምኡ ክትኣምኑ ኣለኩም። እቲ ንደልዮ ዘለና ኣብ ውሽጦም ከም ዘሎ፣ ካብ ደገ ከይድና ኮና ነምፅእ ዘለና፣ ኣብ ውሽጦም ዘሎ ነገር ኢና ከነውፅኦ ኢልና ነብል ዘለና። ንዓቶም ሪኦም ዓለም እውን ክትሪኦም ከምቲ ንሳቶም እቲ ውሽጦም ዘሎ እግዚኣብሔር ዘበሎም ማለት እዩ። ስለዚ that's what we need to መጀመርያ ንወለዲ እስኻትኩም ክትኣምንዎ ኣለኩም። እዚ ቆልዓሲ መጀመርያ እዚ ናይ ሓንጎል ሕማም ኣይኮነን፣ ክንደይ ግዜ ናይ ኣእምሮ ሕማም ኣይኮነን። ፅሉል ገለ ነገር እሱ ጥራሕ ኢና ንፈልጥ ኣብ ሕብረተሰብና። This is not ናይ ሓንጎል ነገር ኣይኮነን፣ ናይ መዓናጡ ነገር እዩ። This is not ናይ ተኣሽሙ። That's why ብመግብን ብገለን ከነብሎ ከለና ኤክሰርሳይዝ ንህዝብና ሕጂ እንታይ ይብሎ? Like I said፣ ኩሉ ፕራክቲስ ናተይ ሲ ቼንጅ ገይረዮ። ስለምንታይ? ብጣዕሚ ተኣሽሙ ኣብ ህዝብና ኣብ ሕብረተሰብና ከዓ oh my God ኢለ ኣይታ ይፈልጥ እዩ እዚ ተኣሽሙ። ግን እንታይ ከዓኒ ብዙሕ ንሓበሻ እንታይ ኣቢልና ጎዲእና ኣብዚ፣ ኣብ ዓድና ኩሉ ነገር ናቹራል ንረኽቦ ነርና ኢና። ቆልዑት ከነዕብን ገለን ናቹራል፣ እዚ ድተሳእኽዎ ማለት እዩ፣ ናቹራል ነብሎ ነርና ኢና። ወለ ኣቦኻ ኣዴኻ ዋላ ከምዚ ግበር ገለ ተደይበለካ ናቹራል ኩሉ ነገር ዘድልየካ ንዲቨሎፕመንት ዝኸውን ኣብ ደገ ትረኽቦ ኢኻ። ናቹራል እዚ ምስቶም ቆልዑ እንዳተበልካ ዲ እንዳወደቕካ እንዳበልካ ሓመድ እንዳበልካ ገለ እንዳበልካ እዚ ብናቹራል ዲቨሎፕመንት ትብሎ ኢኻ። ኣብዚ ወስት መፂና ግን እሱ የለን። ድምሃረና ከዓ ሰብ የለን። ምስ ደቅኹም ከምዚ ገለመለ ንምዕባለ ንገለ ኢሉ ዝምሃረና የለን። ስለዚ ኣብ ገዛ ኢና ነብስናን ንሕናን ኣብ ገዛ ተዓፂና ኢና ነብል ዘለና ማለት እዩ። ስለዚ ነቲ ከምዚ because like I said, okay፣ ከመይ ገይረ ክምህሮ ኣለኒ ነቲ ሰብ፣ ከመይ ገይረ ከብል ኣለኒ? ስለዚ ሓበሻ እንድሕር ኮይና መጀመርያ ክንፈልጦ ኣለና እንታይ ሒዝና ዘሎ ተኣሽሙ ካብዞም ፃዓዲ ዘብለና። ኣብ ዓድና ኣይኮና ነዕብዮም ዘለና ነቶም ቆልዑት፣ ኣብዚ ኢና ነዕብዮም ዘለና። ስለዚ እዚ ሲምፕል እንታይ ክንገብር ኣለና? ኣተዓባብያ ልክዕ ከም ናይ ዓድና ማለት ኣብ ደገ ኣብ ጭቃ ኣብ ገለ ነገር እሱ ብጣዕሚ ይሕግዝ እዩ። ብጣዕሚ ቴራፒ፣ ናቹራል ቴራፒ ንደቅና እንድሕር ሪኢኹሞ መዓልቲ በዚ ደገ ስጋዕ ሕጂ ደገ እዮም ዘለዋ ከምኡ ነብል ማለት እዩ። ናቹራል ኣብ ደገ እዚ ቶይስ ገለ መለታት ገለ ብዚ ተኣሽሙ ገለ እሱ ኢታት ኣይሕግዞምኒ ማለት ኣሎ። ናይ ዲቨሎፕመንት ተኣሽሙ ገለ እንደብሎም ናይ ጫማ ዘበልካ ገለ መለ ኣይኮነን። ናቹራል እንድሕር ከምኡ ክንቦም ቢልና መግቢ እውን ናትና ዝበለፀ actually መግቢ ናትና እዩ። ግሉተን ፍሪ፣ ዴሪ ፍሪ፣ እዚ ኩሉ ነገራት ኣሕምልትን ገለን actually ዘይብልና ስለ ዝነበርና ኢና ናይ ድኻታት እሱ ንበልዖ ነርና። ግን እሱ እዩ ዝበለፀ፣ እሱ እዩ ዝበለፀ ፅሩይ። ኣብ ዓድና እንታይ ትበልዕ ነርካ፣ ካበይ ይመፅእ ነይሩ ትፈልጦ ኢኻ ነርካ። ገለመለ የብሉ ገለመለ የብሉ ማለት እዩ። ንዱካን ከይድካ ንዓመት ድፀንሕ ኬሚካል ኣይገብርሉ ገለ ይገብርሉ። ስለዚ እዚ ክንትስኣሉ ዘለና ኢና እቶም ኣብ ወፃኢ ዘለና፣ because እዚ ሓድሽ ነገር እዩ ንዓና። ወይ ደመነ ከመይ ጌርና? ስለዚ ኩሉ ግዜ እንታይ እብሎም፣ ኣተዓባብያ ቆልዓ ከም ናይ ዓድና ኣብ ደገ እንድሕር ክኢልና ዝበለፀ ከምኡ መግቢ እውን እታ ሓንቲ ዘይፈትዋ ምህራምን ገለ ነገር ስፔሻል ነዞም ደቅና ኣብዚ ሕጂ ግዜ እዚ ከምዚ ብጣዕሚ እሱ ንድሕሪት እዩ ዘብሎም ማለት እዩ። ረብሾም ፈሊጦም ኣይኮነን ዝርብሹ ዘለዉ፣ ስድታት ኮይኖም ኣይኮነን፣ ብጣዕሚ እቲ ሓንጎሎም ስለተኣሽሙ ኮይኑ ዘሎ። ስለዚ ኣብ ውሽጦም ዘሎ ብውሽጢ ንሰርሕ ብመግብን ገለን ጌርና ኤክሰርሳይዝ ንገብር፣ ኒትሪሽን ከዓ ብውሽጢ ከዓ እንዳገበርና ዝተፈላለየ ሳፕሊመንትን እንዳበልና ማለት እዩ፣ ብኡ ከዓ ንሕግዞም ማለት እዩ። ስለዚ እዛ ሕጂ ግዜ እዚ የስ ንኩልና ዓለም እንዳ ፀይባቶ ደላ፣ ኩሉ ዓለም እያ ፀይባትና ደላ። ኣብዚ ሕጂ ግዜ እዚ ኩሉ ናብ ሓደ ኢና ደለና። ሃፍታምካ ኹን ብተኣሽሙ ኹን ኣብ ኣፍሪቃ ኣለኻ ዋላ ኣብ ኣሜሪካ ዘለኻ ኩሉ ዓለም ኣብ ሓንቲ ኢና ኣቲና ደለና። ግን ነዛ ግዜ እዚኣ ንጠቀመላ። ነቶም ቆልዑት እንድሕር ኣቢሎም ኣለዉ እቲ ኤክሰርሳይሳት እቲ ዝተፈላለየ እግዚኣብሔር ብጣዕሚ ካብ ደቅና ብዙሕ ዝምህረና። ካብ ግሬስ ዝተምሃርናዮ ንሕና ሲ ካብ ወድኺ ዝተምሃርክዮ ብጣዕሚ እዩ ብዙሕ ተማሂርኪ። ብጣዕሚ ንሕና እውን ካብ ግሬስ ሲ ሂወትና ብጣዕሚ ቸንጅ ገይራቶ። ሂወትና ኣይታ ኣነ ብጣዕሚ ዓቕሊ ኣለኒ ኣይታ ንሰብ ክሕግዝ ተኣሽሙ፣ ግን ግሬስ ብጣዕሚ ሞር ሂወትና ኣቢላቶ ማለት እዩ፣ ቸንጅ ገይራቶ ንፅቡቅ ንበረኸት፣ በረኸት ኮይና ንዓና፣ ኣተሓሳስበና ኩሉ ነገርና ማለት እዩ ኣቢላ ንዓና ኮይና ንኻልእ ንህዝቢ እውን ንኸውን ኣለና ማለት እዩ። The same thing ሳሙኤል ከምኡ ከዓ ነቢሉ ማለት the same thing ሳሚ ናይ መንሽሙ ኩሎም ማለት እዩ ደቅና። እንድሕር ተቐቢልካዮ እቲ እግዚኣብሔር ዝሃበካ ንኾንቱ ከይኮነ እግዚኣብሔር ዕላማ ከም ዘለዎ እንድሕር ኣቢልካ ብጣዕሚ ብኡ ጌርካ ናይቲ ናይ ዕላማ ናይ እግዚኣብሔር ኢኻ ተብል። ኦኬ እንታይ ክገብር ኣለኒ እግዚኣብሔር፣ ብኸመይ በረኸት ከብል ኣለኒ፣ መንገዲ ሃበኒ እንድሕር ኢልካዮ that's it። ናይ ሰብ እንታይ ክብል እዩ? ኩሉ ሰብ ነናቱ ደረጃ ተኣሽሙ ኣለዎ፣ ኩሉ ሰብ ነናቱ ኣረዳዳ ኣለዎ። ስለዚ ብጣዕሚ እየ ዘመስግነኪ ኣብዚ መፂኺ ኣፍልጦ ንክትህቢ፣ እቲ ታሪክ ናትና ብምንጋር ንብዙሓት ሰባት ኢና እቲ ፍሪደም ንብሎ ማለት እዩ። ሓቂ ናትካ your story ክትነግር ከለካ ነቲ ካልእ እውን ቻንስ ኢኻ ትበሉ ዘለካ። እሱ እውን ነፃ ኮይኑ ካብቲ እዚ ከይብለኒ እዚ ከይብለኒ ነብል ነፃ ኮይኑ ናብቲ ዘገድስ ንደቅና ናብቲ ሕውየት መንገዲ ደብል ናብኡ ኢኻ ተተኩር። ስለዚ ዓቢ ነገር እዩ ኣብዚ መፂኺ ከምዚ ጌርኪ ንሕዋትና ከተብል ማለት እዩ። I always appreciate you. Like I said, እግዚኣብሔር ከነክት ገይርና እዩ። This is ተኣሽሙ ማለት እዩ። Hopefully one day ከዓኒ ክልቲኦም ደቅና ኩሎም ብሓንሳብ ኮይኖም እቲ ናቶም እግዚኣብሔር ዝገበረሎም እቲ ዘሳገሮም ብሓንሳብ ኮይኖም ከብልዎ። ልዕሊ ናተይ ናትክን ናይ ነቢያትን ልዕሊ ናይ ኩልና እዩ ማለት እዩ። ኪኖ እዩ እዚ ማለት እዩ። ደቅና ባዕሎም መፅኦም ዘብልዎ እዩ ናቶም ተኣሽሙ እዩ። It's amazing። ኣብዚ ሕጂ ግዜ እዚ ከም ዝብሎ ግሬስ ሲ worship leader ናይ ገዛና እያ። How could you? I'm like, how does God make this happen? እዚኣ ክትዛረብ ዘይትኽእል ነበረት። እዚኣ ዋላ ሓንቲ ዘይርድኣ ዝነበረት ሲ ሕጂ ንእግዚኣብሔር ነቲ ፈጣሪ ነቲ ፈጣሪ ናታ ክትመልኽ ተኣሽሙ ክተብል ሲ it's amazing to me. It's like wow wow። ከም ወላዲት ንዓይ ንዕኡ ከብሎ ንህይወተይ ሞር ቸንጅ ይገብራ። ነታ ክትዛረብ ኣይትኽእልን ኣብ ግሩፕ ተኣሽሙ ክተብላ ከምዚ ከምዚ ኢሎም ዶካትር ዘበልዋ ኣብዚ ሕጂ ግዜ እዚ ንእግዚኣብሔር ባዕላ ከተምልኽ ሲ oh my God, that's every day ንዓይ ተኣሽሙ እዩ። ስለዚ እግዚኣብሔር ኩሉ ግዜ ዕላማ ኣለዎ። ሓንቲ ነገር ክብል፣ ገሊኦም መብዛሕትኦም እውን ማለት ዶ ክብል ወለዲ እዚ እንታይ ይብሉ፣ ኣብይኒ፣ ምስራሕ ኣብይኒ፣ ወይ ኣይሰምዓንን እዩ ወይ ገለ፣ ነቶም ብግሊ ዝተዛረብኩም ተዛሪበኩም እየ ኣብዚ ግን ንብዙሓት ስለ ዝጠቅም ክዛረቦ፣ እስኹም ኢኹም ቦስ ናይ ደቅኹም። እዚኣ ኣፀቢቕኩም ፍለጥዋ። ከምዚ ንሶም ክመልክኹም ሲ ኣይትግደፍዎ። ብፍቕሪ ግን ንስኹም ምለኽዎ፣ ኣፍልጥዎ። ወላ እንድሕር ሰሪሕልኩም ተቐየሩ። ኣነ ቀየር ነይረ፣ I don't know። You have to, you have to. እቕየር ነይረ። ልክዕ ምስ ኣተና ሕጂ ኣዴኻ ኣይኮንኩን እብሎ። ብሩኻት እቕበሎ ከዓ ነይሩ። Sam, I'm not your mom ሕጂ ብሎ። ሕጂ ኣነ መምህርካ እየ። ኢቭን ወላ ክዛረበኒ ከሎ ኢዱ ልዒሉ ገለ እዩ ዝሓተኒ ልክዕ ከም መምህር። ልክዕ ዋላ ስነ ስርዓቱ ዋላ ገለ ኩሉ እዩ ዝቕየር። ኣነ ከዓ በቃ ከምዚ ሓያል መምህር ከምኡ እየ ዝቕየር። ትሬን ጌርክዮ፣ ትሬን ጌርክዮ። በቃ ኣእምሮይ ትሬን ገይረ እየ። ልክዕ እሱ ተምሃራይ ኣነ መምህር ኮይና ልክዕ ከም መምህሩ ትሪት እንዳገበረኒ ከም ተምሃራይ ትሪት እንዳገበርክዎ ልክዕ ምስ ወዳእና ሽዑ ሕጂ ተቐይረ ኣዴኻ እየ ብሎ። I love that. I love that. So whatever ዝሰርሓልኩም ርኸቡ፣ ነቲ ቆልዓ ብኸመይ እዩ ዝርድኦ፣ ብኸመይ፣ because ኣብ ትምህርቲ ሩቲን ስለ ዘለዎም ነቶም መምሃራን ተኣሽሙን፣ that's what you do. So እሳ ኣቢላትልኪ ማለት እዩ፣ እቲ ኮኔክሽን ጌርኪ፣ ኦኬ መምህር ታይም ግዜ ተኣሽሙ ታይም ኢሉ ይኣቲ ማለት፣ that's amazing. Yep. ሽዑ ልክዕ ምስ ወዳእና እሱ ከዓ መስኪናይ በቃ በቃ ሃይ ቲቸር ሓትት ከም መምህር ምልሰሉ። ምስ ወዳእና ሽዑ ሆይ ሳሚ ሕጂ ኣዴኻ እየ ብሎ። በቃ ሽዑ ንተሓቋቆፍ ናይ ኣደ ነገር ከዓ ንገብር ማለት እዩ። ስለዚ ፕሊዝ ከምዚ ኣብዮምና ኢልኩም ሸለል ኣይትበሉ። እንታይ እየ ዝፅዋዕ እዚኣ ሰልፊሽ ምዃን። ፕሊዝ። ካልኣይ ነገር ብዙሕ ግዜ ተዘሪቡ እዩ፣ ዋላ ተደገምኮ እውን ፅቡቅ እዩ። ምእንቲ ክትዓርፊ ኢልኩም ኤሌክትሮኒክ ኣይትሃብዎም። እዚ ቀታሊ እዩ። Oh yes. ንዕኦም እዚ መርዚ ኢኹም ትህብዎም ዘለኹም። ፍተው ፅልኡ። ኣብኣ ቁንይን ኢሎም እቲ እምርኦም ተደጋገመ ነገር እዩ ዝርኢ፣ ኣብኡ ኣይዓብን እዩ። እንደገና በቃ ከም መቃልሕ ጥራሕ፣ ከም መቃልሕ ጥራሕ። ቅድሚ ምፍላጥና ዝርእዮ ነበረ ሳም ኔሮንኦ ዝደግመ ወላ ኣብ ዝኾነ ቦታ ወሲድናዮ how are you እንተኢሎሞ ቦካዮ ድዩ ገለ ዝበሃል ነይሩ ሽዑ ዝርእዮ ናቱ ታሪክ። ኣብ ገለ ትወስዶ በቃ ሕጂ ሓሊፍናዮ እንዲና ንሕና። እቶም ንስኹም ገና ዘለኹም ፕሊዝ ኮፍ ኢልኩም መፅሓፍ ምስኦም ኣንብቡሎም። ስእሊ ዘለዎ መፅሓፍ ክኸውን ከሎ ምልክት እንዳገበርኩም ክትገብሩ ከለኹም እቲ ኮኔክሽን ብኡ መጠን እዩ ዝዓቢ። ብኡ መጠን እንታይ ይኸውን? ብኡ መጠን ይዓቢ። ስለዚ እግዚኣብሔር ይባረኩም። ኣቴነ ገለ ተለኪ ሓንቲ ቃል ኣላ ኣብ ልበይ ቅድሚ ምውዳእና፣ ንዓኣ ከንብባ ደስ ምበለኒ እንድሕር ደኣ ፈቃደኛ ኮይንኪ። No, you go ahead. Go ahead. You're my guest and I have invited you, so go ahead. Whatever God ተኣሽሙ ዘበለክ ማለት እዩ። ከም ዝበልናኩም thank you ትዕዘቡና ዘለኹም። ግዜ እውን ከይድ እንድዩ። እንድሕር ፅዒርካ ፍረ ናቱ ትሪእየሉ ኢኻ ማለት እዩ። ስቕ ኢልካ ግን ስቕ ተኣሽሙ እዩ። እንዳ ብዙሓት እንታይ ከዓኒ ስለምንታይ እዚ ይዛረበኩም ኣለኹ? I know sometimes hard ተኣሽሙ ኮይነ ግን ሲሪየስ ዝኾነ ነገር እዩ እዚ። ብሲሪየስ ከዓ ክተብሎ ኣለካ። ቀልጢፍካ እንድሕር ዘየበልካ፣ ቀልጢፍካ እንድሕር ዘየበልካ እቲ ሓንጎሎም እንዳተረረ ስለ ዝኸይድ ኣምና እስኻትኩም your feeling is gonna hurt and all that stuff ኣብኡ ኣለኹ። እንታይ ነቲ ቆልዓ ከመይ ጌርና ነብሎ ማለት እዩ። ከመይ ጌርና ነቲ ቆልዓ ቀልጢፍና ንረድኦ። ቀልጢፍካ እንድሕር ኣቢልካ ዓቢ ዓቢ ተኣሽሙ ኢኻ ትርኢ፣ ዓቢ ለውጢ ማለት እዩ። ንሙሉእ ህይወቶም፣ ንሙሉእ ህይወቶም ቼንጅ ዝገብር። ልክድ ናይ ራህዋ ወዳ፣ ልክድ ጓለይ፣ ልክድ ሳሚ፣ ብዙሓት ከ ኣለዉ እዚ ኣለኹም፣ ብዙሓት ደቅኹም ዘረባ ደብሉ ኩሉ ነገር ማለት እዩ። ኣብቲ ግሩፕ ብዙሕ ንዛረበሉ ኢና ማለት እዩ። ሆፕፉሊ ንዓኻትኩም እውን ይዕድመኩም ከምዚ ጌርኩም፣ ከምዚ ራህዋ መፅያ ዘላ፣ ከምዚ ኣነ መፅያ ዘለኹ፣ ከምዚ ነቢያት መፅያት ዘላ መፂኹም ኣብዚ ከምኡ ጌርኩም ብዛዕባ ደቅኹም ክትዛረቡ። ስለምንታይ ነቲ ካልእ ኢና ተስፋ ንህቦ ዘለና። ነቲ ካልእ ሰብ ኣብቲ ብኣና ሓሊፍ ኢልና ሲ ከምዚ ዘይሓለፍናዮ ስቕ ኢልና ክንከይድ ዳትና እቲ እግዚኣብሔር ዝገበረልካ ንሰብ ምንጋር ሲ ዳት በረኸት። ስቕ ኢልካ ከም ዘይሓለፍካዮ ንበይን ከም ዘይኮነ ኢኻ ተብል። ስለዚ ኣብዚ መፂኹም ከዓ እስኻትኩም ከምዚ ንገብሮ ዘለና ንክትገብሩ እዚ ወርሒ እዚ ኣዌርነስ ኣገን ኣፍልጦ እዩ። ብዙሕ ብእንግሊሽ ንክገብሮን ገለን ንዓይ ኣክቹዋሊ ሞር ዘበለለይ ግን እቲ ህዝብና ስለ ዝደሊ እቲ ተኣሽሙ። ኣነሲ ትግርኛይ ካብ ሰብ በሊፅን ገለን ኣይኮነን፣ እግዚኣብሔር ይመስገን። ኤኒወይ ንህዝቡ ኢሉ ኩሉ ነገር ንህዝቡ ኢሉ ኩሉ ነገር እግዚኣብሔር ቀይርዎ ኣሎ። ግን ብጣዕሚ መፂና ከምዚ ጌርካ ታሪክ ናትካ ምንጋርሲ እቲ I always say speak your truth, speak your truth። ናትካ ሓቂ ክትዛረብ ከለካ እቲ እግዚኣብሔር ዝበልካ ንካልኦት እውን እቲ ተኣሽሙ መንገዲ ኢኻ ትኸፍተሎም ዘለካ። I see you፣ ይሪኤካ ኣለኹ። It's okay, it's okay, I see you፣ ይሪኤካ ኣለኹ። ብከምኡ እዩ ኩሉ ሰብ ከዓ ይብል ማለት እዩ። በቲ ተስፋ ተቢሉ መንገዲ ብኡ ይኸይድ ማለት እዩ። ስለዚ I hope ንኩልኩም ከምቲ ድብለኩም ይዕድመኩም ከምኡ ክተብሉ። Let me know። ኣብ ዋትሳፕ ዘለኹም ኣነ ከምኡ ክገብር ተኣሽሙ ኣለኒ በሉኒ። ኣብ ፌስቡክ ዘለኹም I'm always open። ብሓደ ኮይና ንህዝብና ክነንቅሖ ማለት እዩ። It doesn't matter ከም ዝበልክዎ ድሌት ጥራሕ ይሃለኹም ከምዚ ጌርኩም ንህዝብና ከተንቅሑ እምበር ናይ ካልእ ነገር ኣነ ኣይብልን እየ ማለት እዩ። ስለዚ ኩልና ብሓደ ተኣሽሙ ኢና ዘለና። ራህዋ ሓፍተይ ናይ መወዳእታ ተኣሽሙ በልያ። እግዚኣብሔር ይመስገን። ትማሊ ምሸት ከምዚ ኣብ ናይ ወጋሕታ ካይንድ ሕልሚ እዩ ነይሩ። ጎይታ ነዚ ቃል ክዛረበኒ ከሎ። ሕጂ ምስ ኣድሓነት ኦልሬዲ ፕላን ስለ ዝነበረና ኣይሰይ ኣብ መጨረሽታስ ንህዝበይ ክዛረቦ ኢለ ነይረ። እግዚኣብሔር ይመስገን። ኣብዚ ክፉእ ዘበን ዘለና ወይ ድማ ኣብዚ ሕማቕ እዋን ኣብ ኩሉ ንሓደ ዘይኮነ እግዚኣብሔር ምሕረት ክገብረልና። ብሩኻት ኣብ ዘለኹሞ ኮይንኩም ብጸሎት ንቕሑ። ብጀካ ጸሎት ነዚ እዋን እዚ መፍትሒ ዝኸውን ነገር የልቦን። ንኩሉ ዝጨነቆ ኣብ እግዚኣብሔር ግን መፍትሒ ኣሎ። እግዚኣብሔር ይመስገን። እና እዚ ቃል እዚ ሂቡንና እቲ ቃል ከንብቦ እየ። ኣብ መዝሙር ዳዊት 85 እዩ ዘሎ። ወእግዚኣብሔር ንምድርኻ ሞገስ ገበርካላ፣ ንቤት ያዕቆብ ካብ ምርኮ መለስካዮም። ኣበሳ ህዝብኻ ሓደግካ፣ ንብዘሎ ሓጢኣቶም ከደንካ። ሴላ። ንኹሉ መዓትካ ኣርሓቅካዮ፣ ካብ ንደት ቁጥዓኻ ተመለስካ። ወኣምላኽ ምድሓንና ምለሰና፣ ንኹራኻ እውን ካባና ኣትርፎ። ንዘለኣለም ዶ ክትኩርየልና? ኩራኻስ ንውሉድ ወለዶ ከተንውሕ ኢኻ? ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትህበናን ኢኻ? ወእግዚኣብሔር ጸጋኻ ኣርእየና፣ ምድሓንካ እውን ሃበና። ናብ ዕሽነት ደኣ ኣይመለሱ እምበር ንህዝብኻ ቅዱሳኑ ሰላም ክዛረቡ እዮም እሞ ነቲ እግዚኣብሔር ኣምላኽ ዝብሎ ክሰምዕ እየ። ብሓቂ ኣብ ሃገርና ክብሪ ክሓድርሲ ምድሓኑ ነቶም ዝፈርህዎ ቀረባ እዩ። ለውሃትን ሓቅን ተራኸባ፣ ጽድቅን ሰላምን ተሰዓዓማ። ሓቂ ካብ ምድሪ ክትበቁል፣ ጽድቂ ካብ ሰማይ ክትጥምት እያ። እግዚኣብሔር ድማ ሰናይ ክህበና እዩ፣ ሃገርና እውን ፍርያታ ክትህብ እያ። ጽድቂ ቀቅድሚኡ ክኸይድ፣ ኣስኣሰሩ ከዓ ክስዕብ እያ ይብል። እግዚኣብሔር ኣምላኽ ዝተባረኸ ይኹን። ስለዚ ብእውነት ስለታ ተወለድናላ ምድሪ ክሓስብ ከለኹ ንእግዚኣብሔር በጃኻ እየ ዝብሎ። ምክንያቱ ኣብዚ ምዕቡል ሃገር እኳ ዘይተኻእለስ ኣብ ሃገርና ኣብ ኣፍሪቃ ኣትዩሲ ኢማጂን ክገብሮ እውን ኣይደልን ኣይደልን። እግዚኣብሔር ግና ብፈውሲ የዒንቱ ክጥምተና፣ ብምሕረት ክጥምተና፣ ኣብ ዘለናዮ ብጸሎት ንንቃሕ። ጎይታ ይባርኩም። ጸኒልኩም ክሰምዑና ስለ ዝጸናሕኩም ግዜኹም ሂብኩም። ዝኾነ ሕቶ እንተሎ ድሓር ኣነ እውን ተመሊሰ ኣትየ ክሪኦ እየ፣ ክምልሶ እንድሕር ኣለኒ ክምልሰልኩም እየ። እግዚኣብሔር ሰናይ እዩ። ልዕሊ ኩሉ ግና ብዛዕባ ኣውቲዝም ኣቲና ስለ ዝጸናሕና እዚ ግዜ እዚ ካብ በላዒ ብልዒ ምውፃእ ይኹነልኩም። ኣብዚ ሕማቕ ዝመስል ግዜ ምስ ደቅኹም ብእውነት ተበራቢሮም ዝወፅሉ ብሩኻት። ከልቢ ትሬን ጌርካዮ ትሬን ይኸውን እዩ። እንስሳ ትሬን ጌርካዮ ትሬን ይኸውን እዩ። እዚኦም ግና ብኣርኣያ ስላሴ ዝተፈጥሩ ሰብ እዮም። ኣሜን። ብኣርኣያ ስላሴ ዝተፈጥሩ ሰብ እዮም። ስለዚ ካብ እንስሳ ይበልፁ እዮም። ናይ እግዚኣብሔር ኣእምሮ ዘለዎም ሰባት፣ እግዚኣብሔር ብመንፈሱ ኣእምሮ ዝሃቦም ሰባት እዮም እሞ ፕሊስ ሓደራኹም ግዜ ሃቦም ደቅኹም። እግዚኣብሔር ከዓ ፍሬኹም ከርእየኩም እዩ። ኣድሒነይ ቴንክ ዩ እዚ ዕድል ስለ ዝኸፈትክለይ። Thank you. የመስግነኪ። I love you so much. Yes, I love you too. ብጣዕሚ thank you. I'm always grateful. I'm always ብጣዕሚ thank you ብኩሉ ነገር ብውሽጢ ትገብርዮ። Like I said, I always say ኣብዚ መፅአ ስለ ዘብል ማለት እዩ፣ ኩሉ ነገር ዝብሎ እዩ ማለት እዩ። በዓል ቤተይ በዓል ቤትኪ ብውሽጢ ኮይኖም ዘብሉና ሓደ ሰብ ኣይኮነን፣ በይነይ ኣይኮንኩን ኩሉ ነገር ዘብሎ ማለት እዩ። ብጣዕሚ I thank you and እግዚኣብሔር ብዙሕ wisdom ክበኪ፣ ብዙሕ ኣኽእሎ፣ ብዙሕ ንኩልና ማለት እዩ። ኩሉ ግዜ ጸሎተይ ኣብዚ ሕጂ ግዜ እዚ ከዓኒ ንኩልና በቲ ዝከኣለና፣ በቲ ዝርድኣና፣ በቲ ንኣምኖ፣ ንነፍስና ጥራሕ ዘይኮነ፣ ስለ ነፍስና ጥራሕ ዘይኮነ ስለ ኩሉ ዓለም ንጸሎትና ንብል ማለት እዩ። ስለዚ thank you መፅኺ ግዜኺ ሰዊእኺ ዘበልክ ማለት እዩ። And thank you በልየን ንበሪሁ and ደቂ I know ከማይ ልክዕ ኣብ ገዛ እዮም ዘለዉ ንሳቶም። ስለዚ thank you ናይ ፋሚሊ ተኣሽሙ እዩ እዚ። ስለዚ I thank you and ዳሕራይ የራኽበና and please ሕቶ እንድሕር ኣለኩም ኣብዚ ሕተትዎ፣ ዳሕራይ ክንምልሳ ኢና ማለት እዩ። And thank you ከምቲ ኩሉ ግዜ ዝብሎ እንድሕር ዝኾነ ተኣሽሙ እንድሕር ሓበሬታ እንድሕር ደሊኹም ብዛዕባ እዚ ናይ ኦቲዝም ኩሉ ነገር ዝተዛረብናሉ ብዚ ገለ ብትግርኛ ኣለኩም። You don't even need to come ናባይ። ብትግርኛ ኣብ ኣድሓነት.com ከይድኩም ኩሉ ነገር ኣለኩም። ኣብ ዩቱብ እንድሕር ከይድኩም ኣድሓነት ቲቪ ኩሉ እቲ ዝገበርናዮ ምስ ራህዋ፣ ምስ ነቢያት፣ ምስ ኩሉ ነገር ኣብዚ ናይ 3 ዓመት ዝገበርኩ ኢንተርቪው ኩሉ ነገር ኣብኡ ኣለኩም ማለት እዩ። ስለዚ ኣብዚ ሕጂ ግዜ እዚ ተጠቀሙሉ፣ እሱ ተጠቀሙሉ። ኣብ ኣድሓነት ተኣሽሙ ከድኩም ረእይዎ ኩሉ ነገር ዝተዛረብናሉ፣ ናይ ብሬን ባላንስ ዲ፣ ናይ ነምቸክ ፕሮቶኮል ዲ፣ ናይ ግሉትን ድዩ፣ ኤቭሪቲንግ ኣብኡ ኣለኩም ትግርኛ። ስለዚ ግዜና ግን ኣማራፂ ኣለኩም፣ ኣብዚ ግዜኹም ኣቢልኩም ክትጥቀምሉ ኣለኩም ማለት እዩ። ስቕ ኢልካ ናይ ደበለ ኣይኮነን። ኮንሰልቴሽን እንድሕር ደሊኹም እውን ብኡ ከምኡ ክትረኽቡኒ ትኽእል ኢኹም። ብጣዕሚ ግን ነቲ ተዋሂቡ ዘሎ ኢንፎርሜሽን ስርሕሉ። እንድሕር ሰሪሕካ እዩ ዝሰርሕ እምበር ኢንፎርሜሽን ጥራሕ፣ ኢንፎርሜሽን ጃንክ እንድሕር ኮይና ዋላ ሓንቲ ብዝኮይኑ እዩ ስቕ ኢሉ ዘብል ማለት እዩ። Thank you ረሃዋ ሓፍተይ። Thank you. Next time. Love you. I appreciate you. I love you too. ሕራይ፣ ቻው everybody. ንኩልኩም ከዓ ጎይታ ባርኩም። ሕራይ፣ ቻው ቻው everybody. Oh፣ ንገሌኹም ፅባሕ፣ ንኩልኩም ማለት እዩ፣ ፅባሕ ሰዓት 5 ብዓዲ እንግሊዝ ሰዓት ክንደይ? ሰዓት 4 ዲ ሰዓት፣ ኖ ኖ፣ ብዓዲ እንግሊዝ ሰዓት 9 ዲ ክኸውን? Anyway ከብለልኩም እየ። ብዛዕባ ናይ ኮሮና ቫይረስ ክንዛረብ ኢና። ናይ ማሕበረኩም ኤርትራ ኣብ ኣትላንታ ብዙሓት ክኢላታት ዶካትራት፣ ኣነ ንባዕለይ ብዛዕባ ናይ ኣእምሮ፣ ብዛዕባ ናይ ቁጠባ ክንዛረብ ኢና ማለት እዩ ፅባሕ። ኣይ ንኩልኻትኩም ናብኡ ይብለኩም፣ ሊንክ ክገብሮ እየ ኣብኡ። ሰብ መፂኹም ኣብኡ ክትሳተፉ፣ ሕቶኹም ክትሓቱ። ብዙሓት ዶካትር ኣለውና ኣብዚ ንህዝቦም ከገልግሉ ኢሎም ዘብሉ። ንኩልኩም ኣብዚ መፂኹም ዘለኹም ፅባሕ መፂኹም ኣብኡ እውን ክትሳተፉ ክትብሉ ይዕድመኩም ማለት እዩ። Alright, bye bye ረህዋ ሓፍተይ። Bye bye. ቻው ቻው።